ስለ ዝፈቐደ ኣምላኽ ይኽበር ይመስገን። ንስደዶ 37 ሰባት ኣለኹም። እንተገደደና ናብ ሓሙሽተ ሰብ ስደድዋ። ቃል ሓን መጻኹም። ሕራይ እምበኣር፣ ሎማዓንቲ መፂና ዘለና ተኣኻኺብና ዘለና፣ ከምዚ ጌርና ክንተኣኻኸብ ስለ ዝፈቐደ ኣምላኽ ይኽበር ይመስገን። ብምቕፃል፣ ኩልኹም እዞም ተኸታተልትና ተዓዘብትና፣ ናትና ስራሓት ብሓፈሻ ትርእዩ፣ ርኢኹም ድማ ሳፖርት ትገብሩና፣ ከምኡ እውን ኣጆኹም በርትዑ እንዳበልኩም ብሞራል ብውሽጢ ይኹን ብደገ፣ ብውሽጢ መስመር ይኹን ብኮመንት ካልእ ኣብ ዝተፈላለየ ንሕና ንገብሮ ስራሓት ናትኩም ዝኾነ ርእይቶን ሓሳባትን ተካፍሉና፣ ሳፖርት ትገብሩና ብጣዕሚ ብጣዕሚ ነመስግን፣ ኣዚና ነመስግን። እሱ ድማ ንስራሕና ኣዝዩ ሓጋዝን የዕብየናን ከምኡ ድማ በርቲዕና ክንሰርሕ እውን ይሕግዘና ማለት እዩ። እንኳዕ ደሓን መጻኹም ኩልኹም ጆይን ትገብሩ ዘለኹም እንዳኣተኹም ፕሊስ ፕሊስ ኣኸሎ ሕጂ እውን ክደግመልኩም፣ ንኻልኦት ሰባት እንዳካፈልኩም ንኻልኦት ሰባት ሼር እንዳገበርኩም በረኸት እንዳተቐበልኩም ክትከዱ ይሓተኩም። እንኳዕ ደሓን መጻኹም ዌልካም ክብል ደስ ይብለኒ። ብምቕጻል፣ ኣጋይሻ እዚ ብጣዕሚ ኣዝዮም ንፉዓት ብርቱዓት፣ ብዙሕ ነገር ዝሰርሑ ዘለዉ ኣብ ህይወቶም ድማ ብዙሕ ነገር ዝቐየሩ ኣሕዋተይ ዓዲመልኩም ዘለኹ። ብፍላይ ድማ ንኤለን ማለት እዩ። ንዓይ ንሓጎስ ንገሪ ኣብ ዝተፈላለዩ ኣጋጣሚ ሪኢኹምና ኣለኹም። ግን ሓደሽቲ ሰባት እውን ሕጂ ዘለኹም ክትህልዉ ስለ ዝኽእሉ፣ ነዚ ፕሮግራምና መጀመርያኹም ትርእይዎ ዘለኹም ኣሕዋት እውን ክትህልዉ ስለ ትኽእሉ፣ መጀመርያ ገዛ ርእስና ኣለና፣ ዕላልና ክንጅምር ኢና ማለት እዩ። ጽቡቕ ዝኾነ ዕላል ከምስየና እዩ። ኣብ ኖርዌይ ዝቕመጥ ኣደ ቆልዑት እየ። ኣብዚ ዓዲ 8 ዓመት ገይረ ኣለኹ። እንደገና፣ ስራሕ ኣለኒ። ስርሐይ ድማ ኣብ ናይ ጥዕና ዓውዲ እዩ። ካልኣይ ስርሐይ ድማ እዚ ሕጂ ከምዚ ኮይነ፣ ምስ ኣሕዋተይ ኮይነ ምስ ራእይ ፕሮግረስ ኣካዳሚ ሓቢረ ሰባት ዘገልግለሉ ዘለኹ ብሶሻል ሜድያ ማለት እዩ። ከምኡውን ብኣካል ሰባት ዝረኽቦም ሰባት ሰርቪስ ዝህበሉ ዘለኹ፣ ከም ካልኣይ ስርሐይ ብጣዕሚ ብጣዕሚ ድማ እሱ ኣዝዩ ደስ እንዳበለኒ ባህታ እንዳፈጠረለይ ካብ መዓልቲ ናብ መዓልቲ በረኸት እንዳተቐበልኩ ዓመት 2 ዓመትን ገለ መርሒ ዘለኹ እውን ዘገልግል ዘለኹን ሓፍቲ እየ ማለት እዩ። ስለዚ ዮርዳኖስ፣ ብሕፅር ዝበለ፣ ነዚኣ ትመስል በብሓደ ንኣሕዋተይ ኣስማቶም ከላልየኩም እየ። መጀመርያ፣ ሓጎስ፣ ሽምካ ክተላልየና። ቃድሓን መጻኻ ድማ። Thank you ዮርዳ። ኩልኹም ኤለን፣ እንኳዕ ደሓን ተራኸብና፣ እንኳዕ ደሓን ኩልና ከምዚ ኢሉ እግዚኣብሔር ኣምላኽ ስለ ዝኣኻኸበና ነመስግን። ዮርዳ ከዓ ነዚ ኩሉ እዚ ብምድላውኪ ኩሉ ነገር ብዙሕ ስራሕ ዘለዎ ስራሕ ኣዳሊኺ ከምዚ ጌርኪ ምቕራብካ ብጣዕሚ ነመስግን። ስመይ ሓጎስ ይበሃል። ኣብ ኖርዌይ ዝቕመጥ ዘለኹ ከምቲ ኣቐዲምኪ ዝበልክዮ፣ ኣብ ናይ ጥዕና ዓውዲ እየ ዝሰርሕ። እንደገና ከዓ፣ ኣብዚ ሕጂ እዋን ከዓኒ ምስ ራእይ ፕሮግረስ ኣካዳሚ ከዓ ሓቢርና ንሰርሕ ኣለና ማለት እዩ። ስራሕና ከዓኒ እቲ ኩልና ኣብ ሶሻል ሜድያ ንገልፆ ዘለና ኩሉ ግዜ እሱ ይመስል። ዝያዳ ከዓ ብዛዕባ ስራሕና እውን ክንገልፅ ስለ ዝኾንና ኣብዚ ማለት እዩ። Thank you, thank you፣ ሓጎስ ሓወይ፣ ብጣዕሚ የቐንየልና። እሺ፣ ኢለን ሓፍተይ ንተዓዘብትና ተላለዩ። ኣረ ደጊመ ነዚ ሰዓት እዚ ዝሃበና እግዚኣብሔር ከመስግን እፈቱ። ከምኡ እውን ንስኻትኩም ኣባላት ራእይ ብምልእኩም፣ ዮርዴ፣ ሓጎስ፣ ከምኡ እውን ገሬ፣ ብዓቢኡ ኸዓ ብምሉኡ ነዚ መደባት እዚ ክዳሎ ዝገበሩ እቶም ልዕሌኹም ዘለዉ ሓለፍቲ ኩሎም ከመስግኖም እደሊ። በዚ ኣጋጣሚ እዚ ከዓ ቅንያት መዓልቲ ደቂ ኣንስትዮ ስለ ዝኾነ ነዚ ኣጋጣሚ እዚ ደቂ ኣንስትዮ ኩልና ከዓ እንኳዕ ናብ ቅንያት ማርች 8 ኣብፅሓና እንዳበልኩ፣ ኣነ ኤለን ንዋቱ በሃል፣ ነባሪት ኖርወይ። ኣነ እውን ኣብ ኖርወይ ዳርጋ 17 ዓመት ተቐሚጠ ኣለኹ። ኣደ ቆልዑቴ ከምኡ እውን ዓባየ። ዝሰርሖ ዓውዲ ከዓ ኣብ ዓውዲ ጥዕና ኮይኑ ዝተፈላለየ ፀፍሕታት ኣብ ካልእ ቦታታት እውን ዝሰርሕ እየ። እዚ መስል ማለት እዩ። ሎማዓንቲ ከም ጋሻ ኮይነ ከዓ ኣብ ራእይ መፅየ ኣለኹ። ደስ እንዳበለኒ እዩ። ፅቡቅ ምሸት ከነምስል ከዓ እግዚኣብሔር ሰናይ ፍቃድ ይኹን። ያ፣ ቴንክ ዩ ኤለን ሓፍተይ፣ ብጣዕሚ ነመስግነኪ። ግዜኺ ኣወፊኺ፣ ስራሕ ኢኺ ብርግፅ፣ ግን እስከ ኢልኪ ነዛ ዘላትኒ ዘካፍለሉ መንገዲ የብለይን፣ ግዜ ባዕለይ ኣስተኻኺለ፣ ስለምንታይ ደኣ ኢልኪ ግዜኺ ወፊኺ ዝዓደምናኪ ስለ ዝመፃኺ ብጣዕሚ ክብረት ይሃበልና፣ ብጣዕሚ ነመስግነኪ። ስለምንታይ ኣየንገራገርክን፣ ስለምንታይ ዋይ ኖት ኣነ ዝፈልጦ ነገር ወይ ከዓ እታ ዝበፃሕኳ እንታ ዝረኣኳ ኣሕዋተይ ሸር ክገብር ስለምንታይ ሳክሪፋይስ ዘይገብር ኢልኪ ኢኺ መፂኺ። ኣዚኺ ቢዚ ኢኻ ኣይኖ፣ ግን ዕድመና ኣኽቢርኪ ስለ ዝመፃኺ፣ ናትኪ ዘለኪ ቅዱስ ሓሳባት ከተካፍሊ ስለ ዝመፃኺ ብጣዕሚ ኢና ነመስግነኪ። እንኳዕ ደሓን መፃኺ። እንኳዕ ደሓን ፀናሕኩም፣ የቐንየለይ። ሓንሳ እሞ ዮርዳ ረሲዓትና እኮ ዮርዳ ንዓይ ከዓ ኢንትሮዲስ ከይገበረትኒ ቀጥታ ናብ ጉዳያ ክትከይድ ደልያ። ኣነ ከዓ ምሳኹም ዘለኹ ሓወኹም ተኽለ ኣፈወርቂ እየ። ከመይ ኣለኹም ኩላትኩም? ደሓን ኣለኹም? ኦኬ። ሶ እዚ ኣኼባታት ክግበር ከሎ ኣነ ኣይነበርኩን፣ ገይሸ ነይረ። ኢንፋክት እዚኣ እኳ ንእሽተይ ኣርኪበላ እየ፣ ግን ከምዚ ክሕግዞም ኣብ እቲ ፕላትፎርም እንዳመፁ ሓሳቦም ክገልፁ ዕድል ክህቦም ኣይከኣልክዎን። እቲ ግዜ ኣይተመላልኣለይን ነይሩ። ሕጂ ግን መፅአን ኣለኹ። ነዚ ድብልዎ ዝነበሩ እቲ ሓሳባት እንታይ ከም ዝመስል፣ እቲ ቀንዲ ዕላማ እንታይ ምዃኑ፣ ካብቶም ምሳና ክኸዱ ዝፀንሑ ሰባት ብግብሪ ባዕሎም ብትብዓት ሓሳቦም ክገልፅሉ ዝኽእሉ ፕላትፎርም እዩ። ድሕሪ ሕጂ ኣዝዩ ውሕድ ኢኹም ናተይ ትርእዩ። እንታይ ደኣ እቶም ከምኡ ኣበርክቶ ዝገበሩን ናይ ገዛእ ርእሶም መቐይሮ ዝበፅሑን እቲ ናቶም ኪደት እንታይ ይመስል ነይሩ ክነግርኩም እዮም። Can I please ask you፣ ነብሲ ወከፍኩም ነዛ ቪድዮ ናብ ሓሙሽተ ሰብ ናብ 10 ሰብ ሸር ክትገብርዋ። ኣቐድም ኣቢለ ስትሪም ገረ ፀኒሐ ላይቭ ሓጎስን ዮርዳን ክገብርዎ ዝፀንሑ ዘተ፣ እሱ ከዓ ሓጋዚ እንድሕር ነይሩ ፕሊዝ ሓሙሽተ ፀሓፍለይ። So my request for you፣ እታ ካባኹም ዝምነያ ነገር እንድሕር ኣልያ፣ ሓሙሽተ ፀሓፍለይ ኣብዛ ቻት፣ ናብ ሓሙሽተ ሰባት ከዓ ሸር በልዋ። ሽዑ ናብታ መልእኽቲ ክሓልፈኩም እየ። ኤለን እንታይ ትመስል ነይራ? ክንደይ ደኣክል መቐይሮ ክትገብር ክኢላ? እቲ ጉዕዞ ናታ እንታይ ይመስል ነይሩ? ንኻልኦት ኣዴታት፣ ንኻልኦት ደቂ ኣንስትዮ ኣሓትና እዚ እንታይ ማለት እዩ? እንታይ ክገብራ ንኽእላ? ኣብ ራእይ እንተ ደኣ መፅአንሲ እንታይ ክረኽባ ይኽእላ? So this is one thing I want you to take away. ኣብዚ ምስ ረኸብካ ትህብ፣ ካልእ ምስጢር የብላን። እታ ኣብዚኣ ተፈጢራ፣ ኣብዚኣ ንእሽተይ ብፀጋ ኣምላኽ ብዙሕ ሃስያ ዘይብላ፣ ብዙሕ ጎነፅ ዘይብላ፣ ብዙሕ ፍልልይ ከይፈጠርካ ንኸዳ ዘለና ኪደት እንታይ እያ እታ ምስጢራ? ኣነ እንድሕር ሓደ ነገር ተዋሂብኒ ንኻልእ ሰብ የድልዮ እዩ ድብሎ፣ ከምቲ ኣነ ዝነበርክዎ ዝነበረ ሰብ ካብቲ ዘለዎ ዓዘቕቲ ምውፃእ ናተይ ዕማም ይኸውን ማለት እዩ። ሕጂ ነብሲ ወከፍ ሰብ ካልእ ሰብ ይፈልጥ እዩ። ነብሲ ወከፍ ሰብ ካልእ ሰብ ይፈልጥ እዩ። እቲ ዝፈልጦ ሰብ 10 ሰብ ትፈልጥ ትኾንካ፣ እቶም ሓሙሽተ ካባኻ ዝበልፁ እዮም። እቶም ሓሙሽተ ከዓ ካብቲ ንስኻ ዘለኻዮ ኣዝዮም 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 ደኽፉ እዮም። ንስኻ ኣብ ማእኸል ኣለኻ ማለት እዩ። ሶ ናትካ ዕማም ንስኻ ምስ ወፃእኻ ነቶም ዝተረፉ ሓሙሽተ ሰባት ከመይ ጌርካ ተሰጋግሮም። That's it. There is no gimmick to this. That's the mystery. So ኣነ ኣብዚኣ ክውድየ ናይ በዓል ኤለን ተመክሮ ክትሰምዑ ከለኹም፣ like this will be one of the most emotional፣ ብሓቂ ኢሞሽናል ሲ ስጋዕ ክንደይ ከም ዝትንክፈኩም ስምዕዋ ደሓን ተኸታተልዋ እሞ and then let me know ኣብ መጨረሻ እንተ ደኣ ሓጋዚ ኮይኑ ሓደ ፀሓፍለይ፣ እንተ ደኣ ሓጋዚ ዘይነይሩ እቲ ተመክሮ ናይቶም ሰባት ምስግጋሮም ገድሎም ክሰምዑ ከለኹም እንድሕር ደየንቂሕኩም ወይ ከዓ ተስፋ ደየስኒቑኩም ከዓ ዚሮ ፀሓፍለይ። ዚሮ ሓጋዚ ኣይነበረን፣ ሓደ ከዓ እዋ ሓጋዚ ነይሩ። ከምዚ ደኣ መሰለ ታሪክ ክንሰምዕ ንደሊ ኢና ብዙሕ ግዜ ናተይ ገፅ ስለ ትርእዩ። ሎሚ ግን ናይቶም ብግብሪ ዝኸዱ ዘለዉ ካልኦት ሰባት ተመክሮም እንታይ ይመስል ክትሰምዑ ናብኦም ክሓልፈኩም እየ ማለት እዩ። እንዳመሓለፍና ኣሕዋት ንካልኦት ሰባት ሸር እንዳገበርናዮ ኣይንረሳዕ። Thank you። እሺ እምበኣር ኤለን ሓፍተይ፣ ሎማዓንቲ ንዓኺ ዝያዳ ዕድል ክህበኪ እየ። ምክንያቱ I know ብዙሕ ነገር ሸር ክትገብሪ ስለ ትኽእሊ ወይ እውን ብዙሕ ተመክሮ እውን ስለ ዘለኪ፣ እቲ ናትኪ ተመክሮ ድማ ንብዙሓት ኣሕዋት ብፍላይ ብዙሓት ደቂ ተባዕትዮ ይኹን ደቂ ኣንስትዮ ከነቓቕሕ ስለ ዝኽእል ካበይ ንብል፣ ካበይ ናበይ ብዝብል ኣርእስቲ ኢና ሎማዓንቲ ክንዛረብ። ብፍላይ ድማ ንኣዴታት፣ ንደቂ ኣንስትዮ፣ ከምታ ዝበልክያ ብምኽንያት መዓልቲ ደቂ ኣንስትዮ ኣጋጣሚ ኮይናትና ኣላ። ንብዙሓት ኣሕዋት፣ ንብዙሓት ኣዴታት፣ ንብዙሓት ደቂ ኣንስትዮ ከነቓቕሕን ከተስእን ስለ ዝኽእል፣ ዝያዳ ሎማዓንቲ ዕላልና ምሳኺ ክኸውን እዩ። ንሕና ንባዕልና ብህንጥዩነት ኢና ንፅበያ ነዚ ሎማዓንቲ ምሸት ማለት ክንፅበያ ፀኒሕና። እንታይ ኢንፎርሜሽን ወይ ከዓ እንታይ ሸር ክትገብርዮም ተዓዘብትና ምደለኹ። መጀመርያ ናባና ናብ ራእይ ክንደይ ጌርኪ ካብ ትመፂ? ብኸመይ መንገዲ ኢኺ ናባና ተፀንቢርኪ? የቐንየለይ ዮርድየ። ናይ ብሓቂ ነዚ ሓሳብ እዚ ከካፍል ኣዝየ ደስ እንዳበለኒ እየ ኣብ ሰዓት እዚ ተረኺበ ዘለኹ። እዚ ድማ ሓደ ዝፈለጦ ንኩሉ ሓሳባት ክህብ፣ ምርኣይ ከዓ ምእማን ስለ ዝኾነ፣ እቲ ንዓይ ዝፈልጠኒ ዝፈልጠኒ፣ እቲ ዘይፈልጠኒ ድማ በየናይ መንገዲ ከም ዝሓለፍኩ፣ ዝነበረኒ ተመክሮ፣ ዝፀንሓኒ ኣካይዳ፣ ኩሉ ሓሳባት ከካፍል ተረኺበ ኣለኹ ማለት እዩ። ብዝከኣለኒ ሕብረተሰበይ ነቲ ዝሰምዕ ዘበለ ኩሉ ክጠቅም ከዓ ተስፋ ይገብር። ልክዕ ናብ ራእይ ካብ ድመፅእ ኦልሞስት ካብ ወርሒ 11 ማለት እዩ፣ ኖቨምበር ወይ ከዓ ሕዳር ማለት እዩ። ካብ ወርሒ ሕዳር ጀሚረ ኣብ ራእይ ክሳተፍ ጀሚረ ማለት እዩ። ተመዝጊበ፣ እቲ ዝድለይ መስርሕ ብምሉኡ ብኣኻትኩም ምኽብካብ እንዳተገበረለይ ይኸይድ ኣለኹ። ብኸመይ መንገዲ ኢኺ ተፀንቢርክና? ዝተፀንበርክላ ኣጋጣሚ ከመይ ነይራ? ያ፣ ንራእይ ካብ ድፈልጦ ነዊሕ ገይረ እየ። እቲ ዝገርም ሕጂ እዛ መስርሕ እዚኣ ንኩላህና፣ ኩላህና ስለ ዘላ ናይ ግድን ክጠቕሳ ኣለኒ። ንራእይ ካብ ድላለዮ ዳርጋ ቅድሚ ኮሮና ፓንደሚክ ዝነበረ ግዜ እየ። ናይ ራእይ ፕሮግረስ እንታይ ከም ዝኾነ ፅንፅንታ፣ ከምኡ እውን ክምዝገብ እየ ኢለ እውን ፈቓደኛ ኮይነ፣ ቴሌፎን ቁፅሪ ወሲደ፣ ክንደይ ግዜ እውን ተደዊሉለይ ሞቲቬት ገይሮምኒ። ግን ኩሉ ግዜ ኩላህና ንመሳመሳ ቋንቋ ስጋብ ኣነ ዝነበርኳ እውን ስለ ዝኾነት ክገልፃ ስለ ዘለኒ እየ ንዓኻ ቀድም ድልየ። እቲ ገንዘብ ዝኽፈል ብዙሕ እዩ እንዳበልኩ እየ ጓስያ ድሓልፍ ነይረ። ሕጂ መጨረሻ ክመፅእ ዝኸኣልኩሉ ግን ዳርጋ ተኾብኪበ እየ ኣትየ ክብል እየ ዝኽእል። ኩነታተይ እዩ ኮብኪቡኒ። ምስ ወደቕኩ፣ ኣብ ጥዕናይ ኣብ ሓደገኛ ኩነታት ምስ በፅሐ፣ ክሳብ ሓኪም ኣይክሕግዘካን እየ ድብል ኣረኣእያ፣ ምክንያቱ ሸለልትነት ኣብ ነብሰይ ስለ ዝነበረኒ። በዚ ምክንያት ከዓ እቲ ዕድል ኣጋጣሚ ኮይና፣ ፍቓድ ኣምላኽ ኮይኑ፣ ኩሉ ነናቱ ዝተወሰነሉ መዓልቲ ኣሎ። ድሌትና ግን ክውስኖ ከዓ ይኽእል እዩ ከም ሓቂ። ኣብዛ ሰዓት እዚኣ ግን ናይ ብሓቂ ተላኢኹለይ ክብል እየ ዝኽእል። ብሓውና ሓጎስ ምሳና ዘሎ ሕጂ ማለት እዩ። ኣጋጣሚ ኣናውንስ እንዳገበረ ከሎ ደዊሉ እዩ ንዓይ ረኺቡኒ ብሜድያ ማለት እዩ። ናብዚ ክመፅእ ከለኹ ምኽንያት እስከ ኣስፍሕ ኣቢለ ቁሩብ እንተገለፅክዋ፣ ብጣዕሚ ክብደት ነይሩኒ ኣነ። 95 ኪሎ ይምዘን ነይረ። 95 እስካብ 98 ማለት እዩ። ኦልሬዲ ኣብ ሰፕተምበር ሲ 98 ነይረ። ከማን እታ 95 ኣብ ኖቨምበር ኮንትሮል ናይ ሕክምና ስለ ዝነበረኒ ቁሩብ ክንክን ገይረ ተባሂሉ 3 ኪሎ ጎዲለ 95 በፂሐ እየ ናብ ሓኪመይ መፅየ ማለት እዩ። እታ ሓኪም ዝነበረት ናይ ልቢ ሕክምና እዩ ነይሩ። ዳርጋ ኣብ 4 ዓመት ቋሚ ዝኾነ ኣብ ዓመት ሓደ ግዜ፣ ኣብ ዓመት ሓደ ግዜ ፋስት ኮንትሮል ነይሩኒ። ኣብቲ ፋስት ኮንትሮል ዝኸድኩሉ ሰዓት ማለት እዩ፣ ናይ ካርዲዮሎጂ ሓኪም እያ፣ ስፔሻሊስት ናይ ልቢ ሓኪም ማለት እያ። ምስ ረኣየትኒ በቃ ብመድሃኒት ጥራሕሲ ሰብ ክሓዊ ከም ዘይክእል፣ ብዕድመይ ኣነ ጓል 50 ዓመት እየ። ዕድመይ ክሓባእ ኣይፈቱን፣ እግዚኣብሄር ዝሃበኒ በረኸት ስለ ዝኾነ ስጋዕ ሎሚ ተቐመጥኩሉ ዝነበርኩሉ ብዙሕ ኤክስፐሪንስ ዝረኣኹሉ ኣደ ዝኾንኩሉ ዓባይ ዝበፃሕኩሉ ዕድመ ስለ ዝኾነ ዕድመይ ክሓብኦ ኣይደልን እየ። ንኩሉ ሰብ ከዓ ተመክሮ ክኸውን ስለ ዝደሊ። ኢላኒ እዚኣ ሓኪም፣ እስኺሲ ጓል 50 ዓመት ከለኺ ገና ኣብ ከምዚ ዓይነት ደቂ 60፣ ካብ 60 ዓመት ንላዕሊ ዝወስድዎ ዓይነት ዶዘ ትወስዲ ኣለኺ። እንድሕር ደይ ሓጊዝክኒ ክብደትኪ ክትጎድሊ ደይክኢልኪ ግን እንታይ ኢኺ ክትኮኒ ፅባሕ ንግሆ? ስለዚ እታ ሓንቲ ክብለኪ ዝኽእል ኣብዛ ሰዓት እዚኣ ይቕሬታ ግበርለይ፣ ዝገበርክዮ ምርመራታት ብምሉኡ ናብ ቋሚ ሓኪም ክሰዶ እየ፣ ፋስትሌገ ብኣና ንብሎ ማለት እዩ። ናብኡ ክሰዶ እየ። እቲ ንስኺ ዘለኽዮ ሕጂ ግን ምስ ነብስኺ ዓይኺ ድሕሪ 2 ዓመት የራኽበና ኢላ እያ ኣፋንያትኒ ሽዓ መዓልቲ። ኣብታ ሽዓ መዓልቲ እየ ኣነ ምስ ራእይ ተራኺብና። ራእይሲ ከምዚ ኣብ ሚራክል ኣምን እየ ኣነ፣ ሚራክል እየ መፅየኒ እቲ መልእኽቲ እየ ክብል ድኽእል። ኣጋጣሚ ሓጎስ ኣብ ሜድያ መወዓውዒ ምስ ረኣየ እዩ፣ ቁሩብ ሰውነት ክርጉድ ኢልኪ ትረኣይኒ ኣለኺ እሞ ሓገዝ ዶ ኮነ ኣድልየኪ ክኸውን ተባሂሉ ንዝመፀኒ ሕቶ ናይ ብሓቂ እታ መዓልቲ እቲኣሲ ዳግም ተወለድኩላ መዓልቲ እየ ክብል ድኽእል። ስለዚ እቲ ዕድል ተጠቒመ ከዓ እኒሄ ኣለኹ ኣብ ቅድሜኹም፣ ብዙሕ ለውጥታት ኣርእየ ይርከብ ኣለኹ ማለት እዩ። ስለዚ ንራእይ ኣመፃፅኣይ ብሜድያ ካብ ሜድያ ተረኺበ እየ። ሓገዝ ክግበረልኪ ዶ ትደሊ ተባሂለ ተሓቲተ እየ መፅየ። ብከምዚ ምክንያት ከዓ መፅየ ኣለኹ። ዋው፣ ዝያዳ ስፍሕ ኣቢልኪ ክትገልፅልና ኢኺ፣ ከመይ ብኸመይ ብዝብል ቅድሚ ሕጅን ሕጅን ማለት እዩ። እዛ ማይክ ናይ መን ኢኮ ትገብር ዘላ? እንዳዓፀና ማይክና ስታይ እንዳገበርና ክንዛረብ። ናይ ኤለን ትኸውን? ምናልባት ናይ ኤለን ትኸውን። የብለይን ኣነ ዋላ ሓንቲ። ኦኬ፣ ኖ፣ እታ ማይክሮፎንኪ እንዳተዛረብኪ ከለኺ እንዳዓፀኺ ክትጥቀምላ ኢለ። ኦኬ፣ ዝያዳ ኣስፍሕ ኣቢልኪ ንተዓዘብትና ሸር ክትገብርዮም ኢኺ፣ ስጋብቲ እስኺ ዝፈቐድክሉ ማለት እዩ። ኣይኖ፣ ግን እንታይ ክጠቅስ ደልየ፣ ዝያዳ ክተነቓቕሕ ትኽእል እያ ኢለ ዝሓሰብኳ ማለት እዩ። ናብ ራእይ ከምቲ ዝበልክዮ ብሶሻል ሜድያ መፂእኺ ንሓጎስ ረኺብክዮ ጆይን ጌርኪ ናባና መፂእኺ። ባይዘወይ በረኸትና ኢኺ ንዓና፣ ብዙሕ ነገር ኢና ካባኺ ንምሃር። መፂእኺ፣ ክትመፂ ከለኺ እውን ኣብቲ ናይ መጨረሻ ዝበፃሕክሉ ከምቲ ዝበልክዮ ሓኪምኪ ባዕልኺ ንነብስኺ እንድሕር ደኣ ኣብ ነብስኺ ዘይሰሪሕኪ ወላ ሓንቲ ክገብረካ ኣይክእልን ኢላ ኩሉ ናትኪ ሰነዳትኪ ካብቲ ናይ ስፔሻሊስት ናይ ልቢ ሓኪምኪ ናብ ናይ ቀዋሚ ሓኪምኪ ትራንስፈር ጌራትኪ ኣሕሊፋትኪ፣ በቃ ባዕልኺ ንባዕልኺ ውፅያ ዝዓይነቱ ወይ ድማ ነብስኺ ናትኪ ሓላፍነት እያ ዝዓይነቱ እያ እታ ሽዓ ግዜ ኣሳድዳ ነይራ ናትኪ ስፔሻሊስት ሓኪምኪ። ስለዚ ይሓስብ ኣነ፣ ዋላ እውን ዕሊልና ስለ ንፈልጥ ኣብቲ ናይ ዚሮ ሰዓት ወይ ኣብቲ ናይ ተስፋ ምፅንቃቕ ዓይነት፣ ከምኡ ዓይነት ክስታይ ከም ዘለኪ እውን ዕሊልና ስለ ዝነበርኪ፣ ሕጂ እኮ ተሲእኺ ኣለኺ ኦልሬዲ፣ ዝበፃሕኩሉ ደረጃ ምስ በፃሕኪ ኢኺ ምስ ሓጎስ ተራኺብኪ። እስኪ እታ ሞት ከመይ ነይራ? ቁሩብ እስከ ንተዓዘብትና ሲ እንታይ ዓይነት ፊል ነይርዎ ከምኡ ገይራ ሓኪም ክሰደኪ ከላ፣ ካብ ሕጂ ንሓው ሓንቲ ክንገብረኪ ኣይክእልን እየ፣ ንስኺ ነብስኺ እንድሕር ዘይሰሪሕኪ ድሕሪ 2 ዓመት ምፅኒ ኢላ፣ ቀፃሊ ቸክ ክትገብርዮ ዝግባኣኪ ቸክ ኣፕኪ እንታይ ሚስ ጌርክስ ኣብቲ ነብስኺ ክትሰርሒ ከም ዘለኪ ናይ ባዕልኺ ናይ ነብስኺ ሓላፍነት ባዕልኺ ኢኺ ኢላ፣ ዳርጋ ምስጓግ ዓይነት እያ እታ ናትኪ ኩነታት ነይራ ከምቲ ዘዕለልናዮ እሞ እስኪ ኣብኡ እንታይ ዓይነት ፊል ነይርዎ፣ እንታይ ዓይነት ስምዒት ነይርዎ ንሓጎስ ክትረኽብዮ ከለኺ? ደጊመ ታንክ ዩ ዮርዲ። ቀሊል ኣይኮነን ማለት እቲ ጸጋ ምሳና ከሎ ኣብ ኢድና ሸለል እንዳበልና ነምፅኦ ሳዕቤን እዩ ክብል እየ ዝኽእል። እዚ ድማ እንዳረኣኽዎ እየ ህይወተይ እንዳፀልመተ ከይዱ ዳርጋ ክብል ይኽእል። ማለት ስደትን ሳዕቤኑን ስድራ ቤት ኮንካ ሓላፍነት ስድራ ቤት ወሲድካ ኣብ ሰውነትካ ዋላ ሓንቲ ነገር ኢንቨስት ደይ ምግባር ስጋዕ ሰዓት ሲ ኣዝዩ ሃሲኒ ንዓይ ክብል ይኽእል እየ። ከም ስደት መጠን ኩላህና ንፈልጦ ኢና። ደቂ ኣንስትዮ ማለት ከምዚ ከማይ ደቂ ኣንስትዮ ዝተሰደድና ደቅና ሒዝና ዝመፃና ዘጋጥመና ናይ ህይወት ኮርኳሕ ዘጋጥመና ብዙሕ ነገራት ህይወትና ክንብድህ ጥራሕ ኢና ንጎይ እምበር ኣብ ሰውነትና ሲ ማዕረ ክንደይና ኢንቨስት ንገብር ኣዝና ውሑዳት ኢና። እቲ ውሑድ ማሕበረሰብ ናህና እዩ ወይ ሕብረተሰብ ናህና እዩ ምስ ግዜ እንዳተዳፍአ ንነብሱ ግዜ ዝህብ ማለት እዩ። ስለዚ ኣነ ከም ኢለን ንነብሰይን ኣነንሲ ብጣዕሚ ኢና ተጣፊእና ነርና። ኣዝየ ካብ ሰውነተይ ርሒቐ ነይረ ክብል ይኽእል እየ። እንዳረኣኹዎ ከዓ ነብሰይሲ ድበት እንዳተኸደነ ገፀይ እንዳፀልመተ ሰውነተይ እንዳሓፈሰ ጥራሕ እንታይ ነቲ ገዛ ትንፋስ ክትህብ ኢልካ እትጎዮ ጉያ ኣዝዩ ሳዕቤን ኣምፅኡለይ ክብል እኽእል እየ። መናብርተይ፣ ከባቢየይ እንታይ ትኾኒ ኣለኺ ዝብሉ እውን ኣለዉ። ትሕተት ኢኻ። ግን እቲ ዕድመ እውን ንእስነት ዶ ነይሩ ኸውን፣ ደሓን ከምዚ ገይሩ ከውድቐኒ ይክእልን እዩ እንዳበልካ ሸለል እንዳበልካ እትኸዶ ጉዕዞ ግን መዓልቱ እንዳፀብፀበ እዩ ዝመፅእ ኩሉ ግዜ። ቀሊል ኣይኮነን። መዓልቲ ምስ ሓለዎ ከዓ ኣብ ደይተደለየ ናይ ክብደት ምውሳኽ፣ ኣብ ደይተደለየ ኮሌስትሮል ላዕሊ ምኻድ፣ ኣብ ደይተደለየ ናይ ፀቕጢ ደም ምምፃእ፣ እዚ ኩሉ እንድሕር ተሰኪምካ ኣለኻ ኮንካሲ ክትጎይ ክትብል እውን ዳርጋ ኢዞሌት ኢኻ ትኾን ካብቲ ሕብረተሰብካ። ግዜ ኣይትህቦን ኢኻ ንነብስኻ፣ ዋላ ሓንቲ ነገር ኣይትርከብን ኢኻ። እቲ ከገድደካ ዝኽእል ማሕበራዊ ህይወት ጥራሕ ኢኻ ከይድካ ተፀንቢርካ ትኣትዎ እምበር፣ ንነብሰይሲ ሓንቲ ሰዓት ግዜ ሂበ ትሬኒንግ ድዩ ዋላ ቱር ድዩ ዝወፃእኩሉ ግዜስ ኣዝዩ ውሑድ እዩ ክብል እኽእል። በዚ ኣጋጣሚ ንካልኦት ኩለን ዘለዋ ኣሕዋተይ፣ ኩልኹም ኣሕዋተይ ሓደራ ክብል እደሊ። ገና ከሎ መንገዲ ገና ከሎሲ ህይወትና ክንርኢ ክንክእል ኣለና ክብል እደሊ። ስለዚ ብከምዚ መንገዲ እንዳተጓዓዝኩ ከለኹ ያው እቲ ሕክምና ን4 ዓመት ዝያዳ እየ መድሃኒት ተጠቒመ። ነፍሲ ወከፍ ዓመት እንዳኸድኩ እውን እቲ ዲያግኖስ እንዳወሰኸ፣ እቲ መድሃኒት ዓይነት እንዳተቐየረ፣ ካብ ሚሊግራም ናብ ሚሊግራም እንዳወሰኸ ኢኻ ትኸይድ። ስለዚ እንታይ እዩ ነዚ ኩሉ ኣምፂእዎ እንድሕር ደኣ ክንብል ክኢልና፣ ንነብስና ግዜ ዘይምሃብ፣ ንነብሰይ ግዜ እኳ እናተይ ጌጋ እዩ። ሰውነተይ ወላ ሓንቲ ይገበረን፣ የገልግል እዩ ነይሩ። ኣነ ግን ግዜ ሂበሲ ዓስቢ ኣይሃብክዎን ፀኒሐ ንነብሰይ ክብል እኽእል። ሶ ኣብ ሰዓት እዚ ከምዚ ከለኹ እዩ ናይ ራእይ ፕሮግረስ ኣናውንስ ሓጎስ ኣብ ፌስቡክ የግዲ ኮይና እቲ ናይ መሓዙት ሊስታ ክመፅእ ከሎ ኣብኡ ሪኡ እዚ ሓዋና እዚ ወይ እዛ ሓፍትና እዚኣ ሲ ሓገዝ የድልያ ኸውን ኢሉ እዩ ኮንታክት ገይሩ ብመሴንጀር ገይሩ ደዊሉለይ። ምስ ደወለለይ እታ ሰዓት እቲኣ፣ እታ መዓልቲ እቲኣ ምስ ሓኪመይ ኪደ ዝተባሃልኩላ ረኪበ። ካብታ ሰዓት እቲኣ ክወፅእ ከለኹ ከመይ ገይራ ወፂኤ ንዝብል ስምዒት ዮርዴ ኣዝዩ ከቢድ ነይሩ። ምክንያቱ ሲ ንነብሰይስ ደይኮን ኮይኑኒ እምበር ዋላ እውን ከማን ንሕልናይ ማለት እዩ። ነብሰይ እኳ እንታይ ደይገበረ፣ ንሕልናይ ግን ከምዚ ክገንሖ እንተዝኽእል ነይረ ወይ ክቐፅዖ እንተዝኽእል ነይረ ሲ ኣነ እየ ንባዕለይ ቀቲለዮ ክብል ምኽኣልኩ ነይረ። ኣነ እየ ንነብሰይ ቀቲለዮ። ምክንያቱ ንነብስናስ ወላ ሓደ ሰብ ዝእዝዘና ሰብ የለን፣ ድውነነና ሰብ የለን። ነፍሲ ወከፍና ንነብስና ክንገብሮ ንደሊ ነገር ሲ ክንከውን ንኽእል ኢና፣ ካብ ናተይ ተመክሮ ማለት እዩ። ስለዚ እታ ሽዓ መዓልቲ ሓኪም ውፅእ ምስ በለኒ፣ ያው በዓል ቤተይ ደዊለሉ ምፀኒ ውሰደኒ ኢለዮ። በቃ ሓኪም ሰጒጓትኒ ኢለዮ። ሓኪም ሰጎካ ድዩ ኣይሰጎካን ኢሉ፣ እያ ሰጒጓትኒ ሎም መዓልቲ ግን። ምክንያቱ እዚ ድህበኪ መድሃኒት ሲ እስኺ መተዓይይቲ ኮንኪ ምሳይ እንተ ደኣ ዓይኺ ኣብ ነብስኺ እቲ መድሃኒት እንዳሃሰየኪ እዩ ክኸይድ፣ መመሊሱ እንዳወሰኸ ዓቐኑ እንዳወሰኸ እዩ ክኸይድ እምበር ኣብ ነብስኺ እዩ ኣይግበርን። ደይትፈልጢ ከይትኾኒ ትፈልጢ። ቅድሚ ሕጂ ኢንፎርም ገይረ ሓቢረኪ እንታይ እንታይ ክትኮኒ ከም ዘለኪ። ትሬኒንግ ኣይገበርኪ፣ ነብስኺ ጎደልኪ፣ ዓሚ 95 ነይርኪ፣ ሎሚ ዓመት እውን 95 ኣለኺ። ስለዚ ድሕሪ 2 ዓመት ምስ ነብስኺ ዓይኺ ድሕሪ 2 ዓመት ይራኽበና። ነዚ ዝገበርክዮ መርመራታት ውፅኢት ግን ናብ ሓኪምኪ እየ ዝሰዶ ኢላ ማዕፆ ከፊታ ጥራሕ ውፅእ ኢላኒ። ወላ ሓንቲ ክትብለኒ ኣይከኣለት። ኣብቲ ሰዓት እቲ ወዮ ንሕና ፅቡቕ ሕብሪ ስለ ዘለና እዩ እምበር ከምዚ ናይ ፃዓዱ ሕብሪ ዝኾንሲ በርበረ ተኸዲነ እየ ወፂአ። በቃ ሰውነተይ ብምሉእ ክቆፃፀሮ ዘይክእል ሕርቃን፣ ሕፍረት ተጎልቢበ እየ ዳርጋ ወፂአ ክብል እኽእል እየ። ሶ ብጣዕሚ እግዚኣብሔር ተመስገነ ይኹን። ግን ከምዚ ሓለንጊ እንተደይ መፂኡ ሓደ ሓደ ግዜ እቲ ክፉእ ድመፅእ ንፅቡቕ ስለ ዝኾነ ከዓ ኣዝየ ከመስግና እየ ዝደሊ ነታ ከምኡ ዝገበረትኒ ሓኪመይ። እሳ እንተዘይትደፍኣኒ ናብዚ ዘለኹ ዓውዲ እውን ኣይምኣተኹን ነይረ። ፈልጦ ነይረ እኮ ቅድሚ ሕጂ ግን ኣይተጠቐምኩሉን እቲ ባይታ። ብምስምስ ናይ ገንዘብ ድዩ ብምስምስ ናይ ግዜ ድዩ ዝኾነ ምኽንያት ፈጢረ ኣብዚ ሕብረት ዘይነበርኩ። ብዓብዩ ከዓ ግዜኡ ስለ ዘይኣኸለ ማለት እዩ። ግን በቃ የመስግኖ ንሓጎስ ሓወይ ኣብቲ ሰዓት እቲ ብህዱእ መንፈስ እንታይ ክገብር ከም ዘለኒ፣ ድልውነት ውሽጠይ ክዳሎ ከም ዘለኒ፣ ብዝሓበረኒ በቃ ኣነ ኢሉ ኣብዛ ሰዓት እዚኣ ክጅምር ኣለኒ። ምክንያቱ እታ ግዜ ሕጂ እያ፣ እታ ግዜ ሕጂ እያ። ይፈልጥ እየ ምንባር ሎሚ ከም ዝኾነ። መፈክረ እያ ኩሉ ግዜ ኣብ ገዛይ ስራሕ ቦታይ ዝብሎ እዩ። ክነብር ተኮይነስ ሎሚ እየ ክነብር ዘለኒ። ፅባሕ ንግሆ ኣለኹ ዶ የለኹን ዝፈልጦ ነገር የብለይ። ከንብራ ኣይክእልን እየ ንሂወተይ። ግን እታ ዘላኒ ሎማዓንቲ ክነብረላ ዘለኒ እዛ ካልኣይቲ እዚኣ ከንብረላ ዝኽእል ባይታ ክፈጥሮ ዘለኒ ኣነ ባዕለይ። ኣይገበርኩላን ፀኒሐ። ሶ ሕጂ ግን ኢለዮ ኣብዛ ሰዓት እዚኣ ግን በቃ ኢደይ ሂበ ዋላ ሓንቲ ዘብሎ ነገር የብለይን። ሓገዝ ካድልየኒ ኣሎ ኢለ እንታይ ክገብር ዘለኒ፣ እቲ ክማላእ ዘለዎ ነገራት ሓብረኒ፣ ኣነ ቅርብቲ እየ ተባሂልና። በዚ ከዓ እቲ ዘሎ ኩሉ ብምሉኡ ፕሮግራማት፣ እቲ ክገብሮ ዘለኒ መስርሕ፣ እቲ ክኸዶ ዘለኒ መንገዲ ብምሉኡ ከዓ ብናትኩም ሓገዝን ምሕብሓብን ተጓዒዘ ከዓ እኒሀለይ። ናይ ድሕሪ 4 ወርሒ ዘሎ ውፅኢት ቀሊል ኣይኮነን። ካብ 95 ኪሎ ናብ 74 ክትወርድ፣ 23 ኪሎ ሓደ ሰብ ሙሉእ ማለት እዩ። 23 ኪሎ ተሸኪምካዮ ክትከይድ ከለካ እንታይ ይጥዕም ንፈልጦ ኢና ኩለና። ስለዚ ብሸለልትነትን ብኸርክበሉ እየን ድመፀ ነገር እየ ክብሎ ዝኽእል። ኣመፃፃኢ ወይ ከዓ ኣተኣታትዋይ ናብ ራእይ ከምዚ ይመስል። ዋው፣ ኣነ ንባዕለይ ካልኣይ ግዜ ዝሰምዖ ዘለኹ ክንሰይ ግን በቃ ኩሉ ግዜ ክስታይ ዝኸውን ከምዚ ውሽጠይስ እንታይ ክኸውን ፀኒሑ እስከ፣ ምሻሎ፣ ኣነ ንባዕለይ ነዚ እንዳሰማዕክዎ ከለኹ ከምዚ ዓይነት ፊል ድሃበኒ ሲ ክትነብሮ ከለኻ ኢለ ክሓስብ ፀኒሐ ማለት እዩ። ኣብቲ ህይወት ክትህሉ ከለኻ ከኢለ ነብሰይ ክቐምጣ ፀኒሐ። ስለዚ ርግፀኛ እየ ድማ ከምዚ ናትኪ ብዝተፈላለየ ዓይነት፣ እንተ ከም ዝበልክዮ ብሸለልትነት፣ እንተ ርድኢት፣ እንተ ንደሓሪ፣ እንተ ንፅባሕ፣ እንተ ከምቲ ዝበልክዮ ኣነ ኣገልጋሊት እየ ፀኒሐ ዝበልክዮም ብጣዕሚ እያ ትንክፈኒ ተቓልቲ ኣነ ኣገልጋሊ ነብሰይ ገዲፈስ ሰብ ከገልግል እየ ፀኒሐ ዝበልክዮ እንተ ብከምኡ ኣብ ነብስና ከምዚ ናትኪ ኩነታት ዘለው ዘለዋ ኣዝዮም ብዙሓት ከም ዘለው ይፈልጥ እየ፣ ይመፁና እዮም፣ ይርዳእኒ እዩ ማለት እዩ። ስለዚ ንዓኣቶም ገለ መነቃቅሒ ረኪቦም ክኾኑ ይኽእሉ ኢለ ይሓስብ። ግን ኣብኡ ከለኹ ከምቲ ዝበልክዮ ብርግፅ 24 ኪሎ ተዘኪምካ ምሳኻ ኩሉ ግዜ ክኸይድ ከሎ ዘሎ ስምዒት ምስቲ ዝነበሮ ሰብ ጥራሕ እዩ ትፈልጦ። እቲ መድሃኒት ዝበልክዮ ዝተፈላለዩ ዓይነት መድሃኒት ነይሩ። ብርግፅ ናይ ኮለስትሮል፣ ናይ ልቢ፣ ናይ ደም ከምኡታት ነይሩ። ዝተፈላለየ ዓይነት መድሃኒታት ትወስዲ ነርኪ። እቲ ክብደት ከም ዘለዎ ኮይኑ እቲ ናይ ጥዕና ከዓ ዝንብሎ ዘለና ማለት እዩ። ኩሉ ግዜ ኣብ ራእይ እንታይ ዝበሃል ንህቦ መፈከር ወይ ድማ ናትና ቪዥን ወይ ዕላማ መግብና ይኹን መድሃኒትና ዝብል ኣካይዳ ንጉዕዞ ንጓዓዝ ዘለና ኮሚኒቲ ኢና። ብርግፅ ግን ከምቲ ዝበልክዮ እንተ ብሸለልትነት እንተ ብካልእ ምክንያት ኣብኡ በፂሕኪ ኣብቲ መድሃኒት ድማ ኣብቲ ሽዑ ዝነበረኪ ኩነታት ድማ ከምቲ ዝበልክዮ ኣዝዩ ኣብቲ ናይ ኣሰካፊ ኩነታት ከም ዝነበርኪ ኣብ ናትኪ ኣብ ናይ ጥዕናኺ ማለት እዩ ክትገልፅልና ፀኒሕኪ። ሕጂ 24 ኪሎ ክትቅንሲ ከለኺ ምስ ቀነስኪ ክብደት ምቕናስ ኢለን ኣብዚ ሰዓት እዚ ማለት እዩ ክብደት ቀኒስኪ ኣለኺ። ሕጂ ነብስኺ ረኺብኪ ኣለኺ። ከምኡ ክንብል ከለና ክብደት ጥራሕ ዲኺ ናብ ራእይ ምስ መፀኺ ክብደት ጥራሕ ዲኺ ቀኒስኪ ዘለኺ ወላስ ካልእ ጥቕምታት ኣለዎ እዩ ንዓኺ ወይ ከዓ እንታይ ኣብ ጥዕናኺ ለውጢ ጌርኪ? ንኣብነት ዝተፈላለዩ መድሃኒት ክትወስዲ ፀኒሕኪ ኢኺ፣ ኣብኡ ኣተኩር ኣቢልኪ እንድሕር ደኣ ሸር ጌርክና ክብደት ምቕናስ፣ ምክንያቱ ብደገ ዝርእየና ኣሕዋት ወይ ድማ ዝርእዩና ኣሕዋት ቢፎር ኤንድ ኣፍተር ስእሊ ፖስት ንገብር ኢና። ግን ድሕሪ እቲ ክብደት ዘሎ ፀገማት ከምዚ ክንጠቕሶም ፀናሕና ንኣብነት ማለት እዩ። እዞም ሕጂ ኣብ ኢለን ዝፀንሑ ፀገማት ማለት እዩ። ስለዚ ኢለን ኣብዚ ሰዓት እዚ ክብደታ ምስ ቀነሰት ሕጂ ዘላቶ 74፣ 74 ንክደለኹ መስለኒ። ምስ ኮንኪ ከመይ ለውጢ ጌርኪ? ለውጥታት እንታይ ነይሩ? ንሓጎስ ክበካ እታ ድሓረይ ከመይ ዓይነት ነይራ ናትካን ናታን ርክብ ወይ ድማ ምርኻብ? ናትካ ስምዒት እውን ሸር ክትገብረና ኢኻ። ሕጂ ከመይ ኣለኺ? ክብደት ጥራሕ ዲኺ ቀኒስኪ ኣብ ምስ መፃኺ ወይስ ካልእ ረብሓ ኣለዎ ወይ ካልእ ጥቕሚ ኣሎ ኣብ ናትኪ ህይወት? እስከ ኣብኣ ድማ ንእሽተይ ንኣሕዋትና ሸር ክትገብርና። ስእሊ ሸር ክንገብር ኢና ኦፍ ኮርስ እንድሕር ክኢልና። ታንክ ዩ። ብጣዕሚ ኣብዚ ክብደት ምቕናስ ማለት ዓብዪ ኣብ ሰውነትካ ኢንቨስት ምግባር እንድዩ። ቀሊል ነገር ኣይኮነን። እቲ ዝነበረ ቀዳማይ ንነብሰይ ፈሊጠያ። መስትያት ንክርኢ ብጣዕሚ ዝፀልኦ ዝነበርኩ እዩ ሰውነተይ። ኣብ መስትያት ቀልቀሎ ነብሰይሲ ዘይረኣኩሉ ዳርጋ ዓመታት ነይሩኒ ክብል ይኽእል እየ። ሓደ ግዜ እሞ ከዓ ዳርጋ ን2 ዓመት 3 ዓመት ካብዚኣ ክሳድ ንታሕቲ ዘይረኣኽዎ ግዜ እውን ነይሩኒ እዩ። ከም ሓቂ ሕጂ ሓቂ ምስ ምስክርነት ክህብ እዚ ጥራሕ ተሓፂብካ ከም ወዲ ጨጉርካ ብሓደ ትሒዝካ ንግሆ ትወፍር፣ ምሸት ከዓ ገዛኻ ትኣቱ። እታ መንገዲ ሓንቲ እያ። እዚኣ ኢኻ ትብላ ናብራ ኣውሮጳ ኩላ ሰብ ትፈልጣ እያ። ኣብ ሓንቲ መንገዲ ምስ ተኣሰርካስ ካብኡ ፍንትት ኢልካ ገለ ነገር ትረኽበሉ ወይ ትምዕብለሉ ነገር ደይትሓስበሉ ካሊእ ኣሎ። ዘልካ መንገዲ ፃፀ፣ ሓንቲ መንገዲ ፃፀ ሒዝካ ጥራሕ ምምላስ። ክብደት ምስ ክቕንስ እንከለኹ ኣብ ራእይ ዝተምሃርክዎ ነገር ንሰውነተይ ከርእየኒ ዝኸኣለ ብዙሕ ነገራት እየ ተማሂረ። እታ ቀንዲ ዝተምሃርክዋ ሓንቲ ኣመጋግባ፣ ዲሲፕሊን፣ ስነ ስርዓት ንፈልጦ ኢና ኩላህና። ባህሊ ኣለና፣ ያታ ኣለና፣ ሃብታም ዝኾነ። ካብኡ ወፃኢ ግን ኣብዚ ዓዲ ኣውሮጳ ክንመፅእ ከለና ፋሉል ዝኾነ ህይወት፣ ስሩዕ ደይኮነ ኣመጋግባ፣ ትምገቦ ምግቢ ኣብ ኣፍና ዝኣቱ ኩሉ ግዜ ሕማማት ካብ ከስዓና እዩ ዝጅምር ይብል ዶክተር ሊኖ ኩሉ ግዜ ጠቕሶ እዩ እዚኣ። ነእትዎ ምግቢ ሓሸር መሸር ድረኸብክዎ ከብደይ ይምላኣለይ ጥራሕ ንሽዑ ተዓሽና ኢና ንኸይድ። እንታይ ንምገብ ኣለና? ኣብ ከብድናሲ እንታይ ነእትወሉ ኣለና? በዚ ካልእቲ እዚ ሓደራ ክብል ደሊ ንኩልኩም ኣብዚ ምሳና ዘለኹም ሓቢርኩም ዘለኹም ብሕጂ እውን ነዚ ቪድዮ እዚ ክሊፕ ትርእይዎ ብምልእኩም፣ ኣብ ራእይ ምስ ኣተኹ ኣነ ንነብሰይ ንኢለን ግዜ ሂበ መኣዲ ሰሪዐላ፣ ሰዓታት ናይ ምግቢ ወሲነላ፣ ትድቅሶ ግዜን ሰዓትን፣ ኣብታ ዝድቅሰላ ግዜን ሰዓትን ኩሉ ነገር ደርብየ ክድቅስ ከም ዘለኒ፣ ትሬኒንግ ክገብር ከም ዘለኒ። እዚ ከዓ ፈፂሙ ፈፂሙ ሓሲበዮ ዘይፈልጥ ነገር እዩ ኣብ ሰውነተይ። ትሬኒንግ ክበሃል እንከሎ ከምዚ ገለ እዩ ደስካሕክሓኒ፣ በቃ እንድዒ ብጣዕሚ እዩ ዝኸብደኒ ኣብ ርእሰይ። ኢቨን ከማንሲ ኣብ ውሽጢ ገዛኻ ኮንካ እውን ዝግበር ነገር እናሃሎስ ስንፍና፣ ብጣዕሚ ስንፍና እዩ ነይሩኒ፣ ስንፍና እዩ። ስለዚ ትሬኒንግ ተበጊሰ፣ ኣመጋግባ ስነ ስርዓት ሰሪዐ፣ ንነብሰይ ግዜ ሂበ ኮፍ ኢለ ዝምገቦ ምግቢ እንታይ ከም ዝኾነ ሓሲበ፣ ዝንዝን ዓይነት ኣባና ኣለኽና እታ ማራቶን ትበሃል ኣሰራርሓ ብጣዕሚ ዘድንቓ እያ። ነዚኣ ዝመሃዘ ኣዝዩ ንፉዕ ክብል እደሊ። ምክንያቱ እታ ስእሊ ክትስእላ ከለኻሲ ከምዚኣ ዳርጋ ማት ብሎገር ናይ ስእሊ ኮሌክቲቭ ክገብር እየ ድብል ሓሳብ ዳርጋ እዩ። ጣውላይ ከመይ ገይረ ክቐርብ ኣለኒ፣ ንዓይ እኮ እየ ንነፍሰይ ንባዕለይ ክበልዓሉ። ኣብ ሬስቶራንት ጥራሕ ኢኻ ተቐሪባ ንሪኣ እምበር ወይ ወደ ዓመት ገለ ክኾን ከለኻ ንገብራ ንኸውን ከም ሕብረተሰብ ከም ልምዲ ማጆሪቲ ክብሎ ከለኹ ማለት እዩ። ነታ ስእሊ ክስእላ ግን በቃ ደይገበርክዎ ነገር ኣይነበረንን። ኣብቲ ሰዓት ኮፍ ኢለ ሕጂ እዚ እኮ ዝገብሮ ዘለኹስ ንባዕለይ እዩ፣ ንነብሰይ። ኣሎ እኮ እቲ ኣቑሑት ኣሎ ኣብ ገዛና፣ እቲ መበላልዒ ኩሉ ኣሎ፣ እቲ ንሰርሖ ንኽሽኖ ምግቢ ንሱ እዩ። ሓድሽ ነገር ኣይተፈጠረን። ግን እንታይ እዩ ቅርፅን መልክዕን ግዜን ሰዓትን ኣትሒዝናዮ። ስለዚ እቲ ናይ ኣመጋግባ ዲሲፕሊን ናይ ብሓቂ ናይ ብሓቂ ኣድኒቐዮ። ካልኣይ ነገር ጠምየ ድየ ዝበልዕ ነይረ ዋላ ልምዲ ኮይኑኒ። እዚ ኸዓ ክጠሚ ከለኹ ሕጂ ሰዓታት መብዛሕትኡ ናይ ለይቲ እየ ዝሰርሕ ኣነ። ኣብ ውሽጢ ለይቲ 10 ሰዓት ትሰርሕ። ኣብቲ 10 ሰዓት ዝሰርሖ ዝነበርኩ ግዜ ልምዲ ኮይኑ ስኢለ ሕልፍ ምፅእ ቁንጥር ብልዕ እንዳበልካ ትኣትዎ ነገራት ነይሩ። ኣብዚኣ ናይ ማራቶን ምስ ተጀመረት እዛ ናይ ራእይ ፕሮግረስ ምስ ጀመርና ፑሽ ግን ፈፂመ ኣቋሪፀዮ። ኣብቲ ሰዓት እቲ ሕጂ እንታይ ክብሎ ጀሚረ፣ ነብሰይ ፅን ክብላ ጀሚረ። ኤለን ትበልዖ ደላስ ወይ ከዓ ትበልዖ ዝነበረትስ ልምዲ ኮይንዋ ድዩ ዋላ ጠሚያ? ጠሚኒ ኮንኩን ዝበልዕ ነይረ፣ ልምዲ ኮይኑኒ እየ ዝበልዕ ነይረ። ናይ ብሓቂ ንነብስናሲ ፅን እሞ ንበላ። ኣነ ፅን ኢለ እየ ነብሰይ ኣብ ክንደይ ሰዓት ጠምያ ትበልዕ፣ ኣብ ክንደይ ሰዓት ከ ልምዲ ኮይንዋ ከምዚ ስዒልካ ኣብ ኣፍካ ኣእቲኻ ትሕይኾ ነገር ብዙሕ እዩ ምስ ባህልና ዝተተሓሓዘ። ቁርሲ ቡን እንዳበልና ንገብሮ ድዩ? ምሸት ኮፍ ክትብል ከለካ ቆሎመሎ ዝሕየኽ ነገር ገለገለ ኣቕሪብካ ቀርጠምጠም ትብሎ ነገር ድዩ ገለ? እዚ ብምሉእ እየ ድሮፕ ገይረ። ብፍላይ ኣብታ ቀዳመይቲ ናይ 21 ናይ ማራቶን መዓልቲ ዝነበራ ፈለማ ዝኣተኹለን ዳርጋ 8 ኪሎስ ሽዓ እየ ወዲአን፣ 10 ኪሎ ከማን ኣትየ ይኸውን እዩ። ብጣዕሚ እታ ዲሲፕሊን እዚ ሓድሽ ሃኒ ከዓ ስለ ዝነበረት ሲሪየስ ኮይነ ነብሰይ ሒዘያ። ድሓር ነብሰይ ተረእኹ ኣብ መስትያት እንዳተቐየረ፣ ሕብረይ እንዳተቐየረ፣ ርእሰይ እንዳፈኾሰኒ፣ ናይ ድቃስ ሰዓታተይ ክድቅስ ከለኹ ፅቡቅ ክድቅስ ጀሚረ። መግለፂ የብለይን። እንታይ እሞ ደፊነረ ገይረ ብምሉኡ ፖይንት ፖይንት ከውርዶስ ቃላት ሓፅረኒ እዩ። ናይ ብሓቂ ዓብዪ ለውጢ እየ ኣምፂአ። ሕብረይ እዚ ትሪእዎ ዘለኹም ሕብረይ ካሊእ እየ ነይረ። ድፈልጣኒ ኣብዚ ዘለዋ ብምሉአን ክምስክራ ከላይ ብስርዓት ማዳ እዩ ነይሩ። እዚ ፀለሎ እዩ ነይሩ ትሕቲ ዓይነይ ብምሉኡ። እዚ ናይ ዓይነይ ታሕቲ እዚ ብምሉኡ እዚ ፀልማት በቃ። ሕጂ ምክንያት ኢኻ ትፈጥር። ኖ ኖ ናይ ለይቲ ስለ ንሰርሕ እኮ ኢና፣ ስለ እኹል ድቃስ ንድቅስ እንታይ ደስ ኣቤዶስ ብዙሕ ነገር ኢኻ ትብል። ማይ ሰትየ ልክዕ ካብ ቀድሙን ማይ ሰትየ፣ ግን እቲ መግቢ ኣብ ኣፈይ ደእትዎ ዝነበርኩ ፌት ወዲ ፌት፣ እቲ ባኒ ዓይነት እዩ። እቲ እንጀራ 10 ግዜ ቀለብና ስለ ዝኾነ እሱ እዩ ኣፍልጦና ዳርጋ ዋላ እንዳፈለጥናዮ እውን ኣይተጠቐምናሉ ክንብል ንኽእል ኢና። ተማሂረን ፈሊጠን ኣብ ዓመት ዓመት መተንፈሲ እንዳገበርካ እንዳወሰድካ እንዳነፋሕካ ድኽየድ ነበረ። ኩሉ እዩ ጠጠው ኢሉ። ሕጂ ዋላ ሓንቲ ነገር ዝወስዶ ነገር የብለይ። እግዚኣብሔር ተመስገን እዩ። ስለዚ ከምዚ ይመስል ክብለኩም ደሊ። ዋው፣ ሓንሳብ ከዕርፈክን ሓጎስ ክህበይ ዕድል ኣለትኒ ሕቶ ክሓትት እየ ብድሕሪኣ። ብጣዕሚ ንኣሕዋት ሸር ክትገብርዮም ደለኽዋ ነጥብላ ማለት እዩ። ፕሊስ ሸር እንዳገበርና ኣሕዋት፣ እዚኣ ናይ ሎማዓንቲ ኢለን ብዙሓት ከምኡ ዓይነት ኢለን ከም ዘለዋ ኣብ ገገዘአን ተዓፅየን እሞ ድማ ሓገዝ ዘድልየን ኣሕዋት ወይ ኣሓት ከም ዘለውን ከም ዘለዋን ብርግፅ ብርግፅ ንፈልጥ ኢና ኣብቲ ኣካል ሕብረተሰብ ስለ ዘለና። ስለዚ ሸር ግበርዎ ነቲ ክሕገዝ ዝግብኦ መታን ክሕገዝ ማለት እዩ። Thank you ሓጎስ። ምሻሎ ከምዚ ኮይና ኢለን ክትሪኣ ከለኻ መጀመርያ ኣሕፅር ኣቢልካ ማለት እዩ፣ ከመይ ጌርኩም ተራኺብኩም? ኦልሬዲ ገሊፃቶ እያ ኢለን፣ ብሶሻል ሜድያ ከም ተራኸብኩም ሓገዝ ከም ዘድልያ ተረዲእካ ኢኻ ኮንታክት ጌርካ። ከምዚ ኮይና ክትሪኣ ከለኻ ንኢለን ኣብ ነብሳ ሰሪሓ፣ ኣብ ነብሳ ሰሪሓ ድማ ብዙሕ ለውጢ ጌራ፣ ብዙሕ ለውጢ ጌራ ድማ ከምዚ ጌራ ከማን ክትምስክር ብምብቃዓ እንታይ ይስማዓካ? መንገዲ ስለ ዝኾንካ እስኻ። Thank you ዮርዳ ሓብተይ። Thank you ኤለን። ናይ ብሓቂ ንድሕሪት መሊስክኒ ነታ ሽዓ ዝነበረት ህሞት። ሽዓ ግዜ ኣነ ኣብ ትሬን እየ ነይረ፣ ኣብ ባቡር ነይረ። ኣብ ባቡር ነይረ። ከም ኣመለይ ከዓኒ ኣብ ፌስቡክ ብዙሕ ግዜ ከምዚ ነብሱ ርዝንዝን ዝበለ ሰብ ምፍታሽ ኣይገድፍን እየ። ሕጂ ምስ ኤለን ክንራኸብ ከለና ከዓኒ ልክዕ ከምዚኣ እያ ነይራ። ንኤለን ልክዕ ከምዛ ዝበለታ ከመይ እያ ነይራ እታ ኣረኻኽባና። ኣብታ ሽዓ ግዜ ልክዕ እሳ ኩሉ ነገር ወዲኣ እያ መፅያ። ደስ ዝበለኒ ነገር ከዓኒ ሓደ ተዛረበት፣ ሓደ ተዛረበት፣ do it፣ ኩሉ ግበር ጥራሕ። እዚአን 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 የወስኻ፣ በቃ ግበሮ ጥራሕ ኢላትኒ። ክጎድል ይኽእል ዶ ኢላትኒ። ክትጎድሊ ዘይኮነሲ ጎዲልኪ ንኻልኦት ሰባት ንበረኸት ክትኮኒ ኢኺ ኢለኪ። ዝክርያ ትኾንኪ። ትኽክል ኣለኻ ኢልካኒ። ንበረኸት ክትኮኒ ኢኺ ንስኺ፣ ክትጎድሊ ጥራሕ ዘይኮነስ ንኻልኦት ሰባት ንበረኸት ክትኮኒ ኢኺ ኢለያ። ሕጂ ንድሕሪት ተመሊሰ እዚ ኩሉ ክትዛረቦ ዝጸንሐት ብጣዕሚ ኣብኡ ኣብቲ ባቡር ኣብኡ ኮፍ ኢለ ከምዚ እንዳጠወቕኩ ሞባይለይ እዚ ኩሉ ክረኣየኒ ጸኒሑ። ኣምላኽ መስገን ከኣኒ ደይ ሰባት ኣውፀአንካ። ሓደ ሓደ ግዜ ከምዚ ስኢልካ ዘረባ ክትዛረብ ከለኻ፣ ኣነ እቲ ሽዑ ዝተዛረብክዎ ሃንደበት ናተይ ኣይኮነን ክኸውን ይኽእል፣ ወይ እውን ከምቲ ኤለን ትብሎ ዝነበረት ሜራክል ክኸውን ይኽእል እዩ። ግን ደርብየ እቲ ዘረባ። ንኹሉ ሰብ ግን ከምኡ ኣይብሎን እየ። ግን ስፐሲፊክ ግን ንኤለን ከምኡ ኢለ ኣብታ ሽዓ ዝብያ ማለት እዩ። ግበርዮ፣ ክትገብርዮ ኢኺ፣ ኣጆኺ፣ ክሕግዘኪ እየ። እስኺ ወፂኺ ከዓኒ ንኻልኦት ሰባት ከዓ ንበረኸት ክትኮኒ ኢኺ ኢለያ። ኤለን ከዓ ንብዙሓት ንበረኸት ኮይና ኣላ ማለት እዩ። ኤለን ትህበና ዘላ ተመኩሮ ቀሊል ነገር ኣይኮነን። እቲ ሽዑ ዝነበረ ህሞት ከዓኒ ኣነ ኩሉ ግዜ እንታይ እየ ዝገብር? ኣብ ፌስቡክ ቸክ ክገብር፣ ኣብ ፌስቡክ ይርኢ፣ ነብሱ ቁሩብ ክብድ ዝበለ፣ ርዝንዝን ዝበለ። ኤለን ከዓ መራኸቢትና ከምዚ እያ ነይራ ማለት እዩ። ናይ ብሓቂ ደስ ኢልና፣ ኣነ ሕጂ በቃ ጠሊቐ እየ ጸኒሐ። ኩሉ ነገር ኣብቲ ውሽጢ እንተኣሽሙ ኣትየ ጸኒሐ። ብዙሓት ደቂ ኣንስትዮ ብሰንኪ ኣብ ነፍሰን ደይ ምስርሐን፣ ብሰንኪ ነፍሰን ዘይምጥማተን ኣደዳ ዝተፈላለዩ ሕማማት ይኾና። ደቂ ኣንስትዮ ጥራሕ ዘይኮና፣ ዋላ ደቂ ተባዕትዮ፣ ኩልና ከም ሕብረተሰብ ማለት እዩ። ኤለን ግን ታሽዓ ዝወሰነታ ውሳኔ ጅግና ኢኺ ኤለን፣ ታሽዓ ዝገበርክያ ናይ ብሓቂ ክትሕጉስኒ። እታ ዝገበርክያ ውሳኔ ከዓኒ እታ ዝበለጸት ውሳኔ ማለት እዩ። ነብስኺ ከዓ ረኺብክያ። ሕጂ ንኤለን ክሪኣ ከለኹን ሽዑ ክሪኣ ከለኹ ንኤለን፣ ኤለን ጓል 20 ገለን ዓመት እያ ትመስል ዘላ ሕጂ። ኣብቲ ሽዑ ግዜ ግን ዝክርዮ ትኾንኪ ኤለን ኣብዚ ጸሊም ነይሩ፣ ገለ ነይሩ፣ ዝተፈላለዩ ዓይነት ኣብዚ ጻዕዳ ነይሩ፣ ኩሉ ሕጂ ኤለን እንታይ ትመስል ኣላ እዛ ሰዓት እዚኣ? ስለዚ thank you ኤለን ሓብተይ፣ ስለዚ ኩሉ ተመክሮኺ ትህብና ዘለኺ ንብዙሓት ኣሕዋት ከዓ ንበረኸት ክትኮኒ ኢኺ። ገና ገና ንበረኸት ክትኮኒ ኢኺ፣ ትኾኒ ኣለኺ። ንብዙሓት ሰባት ከዓ ንበረኸት ክትኮኒ ኢኺ ከምታ ዝበልክዋ ማለት እዩ ሕጂ። ኤለን ሓፍትና ወፂኣታ ኣላ መስለኒ፣ ክትምለሰና እያ። ብጣዕሚ ሓጎስ ሓወይ ምሻሎ ከምዚ ንእሽተይ እታ መንገዲ ጥራሕ መሳልል ስለ ዝኾንካ ጥራሕ ነታ እዚኣ በዛን በዛን በዚኣ መንገዲ እዚኣ እንድሕር ከይድካስ ክትሕገዝ ትኽእል ኢኻ ብምባል እታ ቅድሚኦም ሕልፍ ኢልና ፀኒሕና እታ ዝረኣናያ መንገዲ ሸር ብምግባር ዓብዩ ኣብቲ ናይቲ ህይወት ወዲ ሰብ ዝፃወት ተራ እሞ ቀሊል ኣይኮነን። ሓደ ሰብ ዝተፈላለየ መድሃኒት ክወስድ ፀኒሑ፣ ተጠቂዑ ፀኒሑ፣ ኣደዳ መድሃኒት ኮይኑ ፀኒሑ፣ ዝተፈላለየ ዓይነት ሕዱር ሕማም ብሰንኪ ላይፍ ስታይል ዝመፀ ካብኡ ነፃ ኮይኑ ክትሪኦ ከለካ ብሓቂ ብሓቂ በረኸት ኣለዎ፣ ናይ ሕልና ዕረፍቲ ኣለዎ፣ ናይ ሰላማዊ ዕረፍቲ ኣለዎ ከምኡ ክትሪኦ ከለካ። ስለዚ ዓቢ ስራሕ ኢኻ ሰሪሕካ ክብለካ ይደሊ። ንኤለን ቸክ ክገብራ እየ፣ ተመሊሳ ክትምለሰና። ገሪ ሓወይ እስኪ ገሬ እውን ግፅ እቲ ናይ በዓሉ እቲ ሰብ ክመፅእ ከሎ ናቱ ተበግሶ ናቱ ድሌት ክገብር ናይ ምባል ባህሪ፣ በቲ ዝተዋሃቦ መምርሕን ኣካይዳን ብኡ ተኸቲሉ ፈለው ገይሩ ወይ ድማ ኣብ ነብሱ ክሰርሕ ናይ ምድላይ ካብ ሰብ ናብ ሰብ ይፈላለዩ። ንሳ ብጣዕሚ ውፍይቲ ነይራ ማለት እዩ። በቲ ዝሃብናያ መምርሕን ኣካይዳን ጋይድ ምግባርን ኮች ምግባርን ኣዝያ ኣዝያ ንፍዕቲ ነይራ። ስቲል እውን ንፍዕቲ ላ ዲስፕሊን እያ ማለት እዩ። እስኻ እውን ኣብኡ ተራ ተፃዊትካ ኢኻ ኣብቲ ናይ ማራቶን እንገብሮ ዘለና ኣብ ኢለን እሞ ኢንቨስት ጌርካ ኢኻ ንስኻ እውን ግዜኻን ፍልጠትካን። ኢለን ከምዚ ኮይና ክትሪኣ ከለኻ እንታይ ይስምዓካ ገሪ ሓወይ? ይቕሬታ፣ ቆልዓ መፅያ ክስታይ ጌራትኒ ፀኒሓ። ያ፣ ከምቲ ድበልክዮ፣ እቲ ሰብ ምኽንያት ክህልዎ ኣለዎ። መንገዲ ስለ ዝተረኽበ ጥራሕ ኩሉ እቲ መንገዲ ንኩሉ ሰብ ዝኸውን ኣይኮነን። ስለዚ ኤለን ምኽንያት ነይርዋ እዩ። ምኽንያታ ከዓ ካብታ ደይ ዋን፣ ካብታ መጀመርታ ድመፀትና ትገብሮ ዝነበረት ኣክቲቪቲ በቲ ዝተዋሃባ ምኽሪ መንገድን ገይራ ከዓ ብዝግባእ ስለ ዝኸደት ንሪኦ ኣለና። ኣብ ሓፂር ግዜ ዝነበራ ፀገማት ኣልያ ምስ ሓኪማ ክትረዳእ። ምኽንያቱ ዝኾነ ሰብ ንስኻ ንነብስኻ ክትሕግዛ እንተኽኢልካ እዩ ክሕግዘካ ዝኽእል እምበር ንነብስኻ ክትሕግዝ ዘይትኽእል ሰብ እንድሕር ኮይንካ ሰብ እውን ሽልሽዎ እዩ። ምኽንያቱ ስለዚ ነብሳ ቀይራ ስለ ዝመፀታ ሓኪማ ከማን ተመሊሳ ክትሕግዛ በቂዓ ማለት እዩ። ስለዚ እቲ ስራሕ ንሕና እቲ መንገዲ ደኣ ነርኢ ወይ ከምዚ ግበሩ ከምዚ ትግበሩ ኢልካ ደኣ እቲ ክወሃቦም ዝግብኦ ሓበሬታ ደኣ ንሃብ እምበር እቲ ተግባር ግን ናታ ስራሕ እዩ። ናታ ካብ ልባ ተበጊሳ ስለ ዝመፀት፣ ካብ ልባ ክገብሮ ኣለኒ ኢላ ስለ ዝመፀት እሞ ብዘይ ዝኾነ ምኽንያት ከዓ ስለ ዝገበረቶ ነቲ ውፅኢት ክትረክብ በቂዓ ማለት እዩ። ስለዚ ኤለን ሓፍትና፣ ኣዴና ኢኺ፣ ሓፍትና ኢኺ፣ ብጣዕሚ ኣብነታዊት እያ። ሓደ ናታ ደስ ዝብለኒ ነገር ከ ኣሎ፣ ምናልባት ኣብ ዝሓለፈ እውን ኢላቶ ዝነበረት ማለት እዩ። ዝኾነ ሰብሲ ኣብዚ ኤውሮጳ ወይ ኣብዚ ሳልሳይ ዓለም ኣብ ዘለና፣ ኣብዚ ቀዳማይ ዓለም ዘለና ማለት እዩ፣ ጠሚና ዲና ንበልዕ? ኣፍና ድዩ ጠምዩ ዝበልዕስ ዋላ ከብድና ድዩ ጠምዩ? እተን ከብድና ጠምየን ንበልዐን ግዜያት ብጣዕሚ ውሑዳት እየን። ዝበዛሕና ኣፍና ጠምዩ ኢና ንበልዕ። ስለዚ ኣፍና ጠምዩ እንድሕር ንበልዕ ኣለና ኮይና ከዓ እዚኣ ኣብ ጌጋ ተእትወና ማለት እዩ። ንበልዖ ነገር እውን ኣይንመርፅን ኢና። ኣብ ቅድሜና ዝፀንሓና ኢና ነልዕል ማለት እዩ፣ ወይ ኣብ ቅድሜና ዝፀንሓና ኢና ንበልዕ። ስለዚ ሓንቲ ካብታ ዓባይ ነገር ካብ ኤለን ዝተምሃርኳ ከዓ እዚኣ፣ ጠሚና፣ ከብድና ጠምዩ ዲና ንበልዕ ዋላስ ኣፍና ጠምዩ ትብል ብጣዕሚ ደስ ትብለኒ ነገር እያ እሞ፣ ታንክ ዩ ኤለን። የቐንየልና ዮርዳ ከዓ ነዚ ዕድል ስለ ዝኸፈትክልና። ዋው፣ ብጣዕሚ ሰናይ ምሸት። ብጣዕሚ ብጣዕሚ ኣነ ብፍላይ ምሻሉ ሓጎሰይ ስምዒተይ ክቆፃፀር ኣይከኣልኩን። ከምዚ ኮይንካ እሞ ንቅዱስ ነገር ክትዛተን ከተዕልልን ዘለካ፣ ብርግፅ ኩሉ ሰብ ኣይኮነን ዝገብሮ። ኣብ ራእይስ ዘለና ስራሕ ወይ ድማ ኣበርክቶ ወይ እውን ኣብ ራእይ ዝጥቀሙ ዘለዉ ኣሕዋት ክንበዝሕ መዓት ኢና። ኣሽሓት ህዝቢ እዩ ዘለና። ግን ከምዚ ገይሩ እቲ ናቱ ህይወቱ፣ ኣነ እንድሕር ወፂስ ሓደ ሰብ ክትስእ ክእል እዩ። ኣነ እንድሕር ናተይ ታሪክ ሸር ገይረስ ኣትሊስት ሓደ ሰብ ከማን ከተስእ ይኽእል እየ ኢሉ ብቅዱስ ወይ ከዓ በቲ ፖዚቲቭ ወይ በቲ ኣወንታዊ በቲ ፖዚቲቭ ዝኾነ ኣተሓሳስባን ኣረዳድኣን ትብዓትን ገይሩ ዝወፅእ ኣዝዩ ውሑድ ሰብ እዩ ዘለና። ኣብ ውፅኢትና እንድሕር ተራእዩ ግን እቲ ብደገ ንሪኦ ዘለና ኦፍኮርስ 10 ፐርሰንት እዩ። ስለዚ እስኺ ድማ ካብቶም 10 ፐርሰንት ሓንቲ ኢኺ። ኤለን ሓፍተይ፣ ብጣዕሚ እየ ነመስግነኪ ማለት እዩ። ሕጂ ድማ ሓንቲ ሸር ክትገብርና ዝደለኽዋ ነጥቢ ኣላ። ብጣዕሚ ኣገዳሲት እያ፣ ንኣሕዋት ከተካፍልዮም። እሳ ድማ እንታይ እያ? ያ፣ ብርግፅ እቲ ክብደት ቀኒስኪ ኣለኺ፣ እቲ ኩነታት ጥዕናኺ እውን ከምኡ ክስታይ ኮይኑ ኣሎ። ኣብኣ ግን ቁሩብ ጥቕስ ክተብሎም፣ እቲ መድሃኒት ትቕፅልዮ ኣለኺ፣ ሕጂ ትወስድዮ ዘለኺ እቲ ናይ ካለስትሮል፣ እቲ ናይ ኣዝማ ገለገለ ዝብሉ፣ ዋላስ ከመይ ሙሉእ ብሙሉእ ጠጠው ኢሉ ድዩ? ብሕክምና ከይተነጊሩኪ ድዩ ዋላስ ቀኒስኪ ድዩ እቲ ዶዝ? ከመይ እዩ? Thank you ዮርዴ። እቲ ሕክምና ዳርጋ ኣብ ሰለስተ ቅነይ ዓብዪ ለውጢ እንደምፀ እታ ኮንትሮል ናብ ሓኪመይ ዝተባሃልክዋ መቐፀልታ ናይታ ዕላል ክቕፅላ ሕጂ፣ ምክንያቱ እዚኣ ኣክቹዋል ስለ ዝኾነት ነዛ መልሲ ክምልሳ። ኣብታ ዝኸድኩላ እዋን ሓኪመይ ምስ ረኣየኒ ብጣዕሚ እዩ ተደኒቑ። ምክንያቱ ብላድ ፕሬሸር ሲ ካብ 200 ንላዕሊ እዩ ነይሩኒ፣ ላዕለዋይ ማለት እዩ። ታሕተዋይ ከዓ ካብ 180፣ 110፣ 150 ስጋዕ 180 ከዓ እታ ታሕተወይቲ ማለት እዩ። ኖርማል ሲ 120 ኣብ ልዕሊ 60 እዩ ናይ ኖርማል ሰብ ነይሩ። ግን ናተይ ካብ 200 ንላዕሊ፣ ታሕተዋይ ከዓ ብምሉእ ከዓ ካብ 100 ንላዕሊ እዩ ድኸይድ ነይሩ። ብከምዚ ዳርጋ 4 ዓመት እየ ከይደ እዩ። ሕጂ ምስ ረኣያ ግን ኦልሬዲ ክኣምነኒ ይከኣልን። ናይ 24 ሰዓት መምዘኒት እዩ ገይሩለይ ሽዑ። እታ ናይ 24 ሰዓት መምዘኒት ምስ ገበራ ንፅባሒቱ ምስ ረኣያ ሰንቢዱ። ግን ኢሉኒ ናብቲኣ ስፔሻሊስት መሊሰ ክመልሰኪ ኢሉኒ። ምክንያቱ ኦልሬዲ ኣብ ሓፂር እዋን ሲ ስጋዕ ክንድዚ ለውጢ ከምፅእ ደይእመን ኮይኑኒ ኣሎ ኢሉ። ሶ ድሕሪ ሰለስተ ቅነ ናብታ ስፔሻሊስት መልእኽቲ ምስ ለኣኸላ ኣብ ሳልስቲ ብቴሌፎን ደዊሎም ንዕ እዮም ኢሎምኒ። ኦልሬዲ ስለ ዝተሓበሮም ማለት እዩ። ምስ ከድክዋ ሽዑ እታ ሰበይቲ እታ መምዘኒት ተገይራትለይ ንፅባሒቱ ከይደ ማለት እዩ። 24 ሰዓት እንዳመዘነት እያ ትሓድር። ንኩላህና ንፈልጦ ኢና እቶም ብዙሕ ደም ዘለና። መልሲ ምስ ረኣየቶ ሽዑ እታ ስፔሻሊስት ኮፍ ኢላ ተደኒቓ ከምዚ ኢላ ተፀቢያትኒ ኣብ ሴድያ። ምሽ ኣሎ ከምዚ ተዛንያ ኣብ ሴድያ ተዛንያ ኮፍ ኢላስ ከምዚ ኢላ እንታይ ጌርኪ ኢላኒ ማለት ሲ ኦልሬዲ እቲ ብላድ ፕሬሸርኪ ስታቢል ኮይኑ ናይ 24 ሰዓት መምዘኒ ርእየዮ፣ ናይ ሓኪምኪ ዝነበረ ተራእዩ፣ ኣነ እውን ካልኣይ ገይረ፣ እንታይ እዩ እቲ ሚስጥር ኢላኒ ማለት እዩ። ሕጂ ኣነ ኢለያ በስ ከምዚ ኢለ ዴት ጀሚረ። ዴት ክብለኪ ከለኹ ግን ብመድሃኒት ካልእ ነገር ኣይኮነን፣ ናይ ምግቢ ኣመጋግባን ስርዓት ተማሂረ ማለት እዩ ኢለ። ብጣዕሚ እያ ስሒቓ። ኮራርምታ ኩሉ ስጋዕ ኣብዚ ዝረአ እያ ስሒቓትኒ ሽዑ መዓልቲ። ፅቡቕ ሰሪሕኪ ኢላኒ። ብፍላጥ ኢኻ ከምኡ ገይረኪ ኢላኒ። ምክንያቱ ኦልሬዲ ብፍላይ ኣፍሪቃውያን ኢላ፣ እሳ ጓል ዴንማርክ እያ። ራብዐይቲ ሰበይቲ ንዓኺ ከምኡ ገብር ኣለኹ ኢላኒ። እዚ ከዓ ተመክሮ ስለ ዝገበረኒ ከምኡ ግደፋ ተባሂልክን ምስማዕ ኣቢኽን ኢኽን ኢላ። ሶ ሓንቲ ክገብራ ዝነበረትኒ ውሳኔ እቲ ምክትታል ኣይገደፍኩዎን እኮ ብሓኪምኪ ገይረ እኮ እከታተለኪ ፀኒሐ ኢላኒ። ስለዚ ፅቡቕ ስራሕ ሰሪሕኪ፣ እቲ ናይ ፀቕጢ ደም ኣየድልየክን ኢላኒ። እቲ ናይ ልቢ ብመሰረቱ ጠጠው ኢሉ ማለት እዩ። እቲ ናይ ኮሌስትሮል ንሱ እውን ኮንትሮል ገይራ ኮሌስትሮል ወላ ሓንቲ ነገር ክትረክብ ኣይከኣለትን። ስለዚ ብከምዚ መሰረት ወላ ሓንቲ ድወስዶ ነገር መድሃኒት የብለይን ኣብ ሰዓት እዚ። ኣብ ሓኪመይ ሓደ ክልተ ወርሕን ገለን ከማን ካልኣይ ግዜ ኮንትሮል ገይረ እየ ኩሉ ነገር፣ ግን ሓንቲ ነገር ዝተረኽበ ነገር የለን። ኩሉ ነፃ ኮይኑ እግዚኣብሔር ይመስገን። ብጣዕሚ። ዘይመውት ፈውሲ ኣለዎ ዝበሃል። ያ ጋይስ፣ I don't know፣ ቃላት የብለይን ባይ ዘ ወይ ኣነ ነዚ ክሰምዕ ከለኹ ምሻሎ መዓልታዊ ኣብዚ ምህላውካሲ እንዳሓደርካ መዓልታዊ ሓጎስ እንዳፈጠረልካ፣ መዓልታዊ ባህታ እንዳፈጠረልካ፣ መዓልታዊ እቲ ኣብዚ ቦታ እዚ ምህላውና፣ ኣብዚ ስራሕ እዚ ምህላውና፣ ከምዚ ዓይነት ስራሕ እዚ ንሰርሕ ምህላውና፣ ኣነ ከም ዮርዳኖስ ክሪኦ ከለኹ መዓልታዊ እየ በቃ ምሻሎ በረኸት እናተሰምዐኒ፣ ፅቡቕ ድቃስ እንዳደቀስኩ፣ ኣብ ዕድመይ እንዳወሰኽኩ ዝኸይድ ዘሎ ኮይኑ ይስምዓኒ። ብርግፅ ድማ ከምኡ ዓይነት ፊል እዩ ዘለኒ ማለት እዩ። ንዓይ ከምዚ ዓይነት ምስክርነት ክርኢ ከለኹ ካብ ኣሕዋት ማለት እዩ። ስለዚ ብጣዕሚ ንፍዕቲ፣ ኣዚኺ ጅግና ኣደ ኢኺ ብርግፅ። ስለዚ ብጣዕሚ ዝገርም ምስክርነትን ታሪኽን እዩ። ንሕና ኩሉ ግዜ ድማ ንመኽሮን፣ ከም ራይ ኢኮ ትገብራላ ኢለ ሓንሳብ ፀያ፣ ንመኽሮን ወይ እውን ኩሉ ግዜ ኣብ ሶሻል ሚድያ ወፂና ንሰባት ኢንካረጅ ንገብሮ፣ ከምዚ ግበሩ፣ ከምዚ ክንገብሩ ምፁ ክንሕግዘኩም ንብሎ። እስኽስ ካብቲ መድሃኒት ፀኒሕኪ ከማን ዝተፈላለየ ዓይነት መድሃኒት ክትወስዲ ፀኒሕኪ ከማን ወፂኺ፣ ይኸው ትምስክር ኣለኺ ባዕልኺ ማለት እዩ። ንሕና ድማ ከም ራእይ እቶም ኦረዲ ኣብኡ በፂሕና ዘለና ብዝተፈላለየ ምክንያታት ከመይ ጌርካ ከም ዝውፃእ ተረጋግፅልና ዘለኺ ሓፍቲ ኢኺ ማለት እዩ። ግን እስከ ከም ምኽሪ ወይ ድማ ከም ንሕዋት ከም መነቓቕሒት ክትከውን ትብልያ፣ መድሃኒት ስጋብ ንጅምር ክንፀንሕ የብልናን። ብርግፅ ባዕልና እንድሕር ደኣ ኣብ ነብስና ክንሰርሕ ጀሚርና እሞ ድማ ከምዚ ንኸማኺ እንድሕር ደኣ ኣብኡ ደረጃ እቲ በፂሕና ድማ እንታይ ምኽሪ ትህብዮም? ዝተፈላለየ ኣብ ሶሻል ሚድያ ወፂና ሸር ንገብር ኢና፣ ምፁ ክንሕግዘኩም ብዝተፈላለየ ዓይነት ኩነታት ዘለኹም ኣሕዋት፣ ቅድሚ ካብ ሓሚምካ ሕክምና ተኻናኺንካ ጥዕና እዩ መግብና ይኹን መድሃኒትና፣ ኣብ ኩሉ ትገብሮ ነገር ኣብ ዓለም ወይ ድማ ኣብዚኣ ምድሪ እዚኣ ንገብሮ ነገር ብምሉኡ ብገንዘብ ይኹን ብዝኾነ ዓይነት ፋሲሊቲ ይኹን ብዝኾነ ዓይነት ዋላ ዘእተና እንተእተና ዋላ ክንዲ ዝሃብተምና እንተሃብተምና ዋላ ክንዲ ዝሃለወ እንተሃለወና ንጥዕናና ክገዝኦን ወይ ድማ ንጥዕናና ማለት ኣብ ቅድሚ ጥዕናና ወላ ሓደ ኣይኮነን ንሱ ወይ ድማ ምንም ቫልዩ የብሉን። ስለዚ ንዕኡ ነቲ ተምፅኦ ነቲ ማለት ከተምፅኦ እውን ሓሲብካ ዘለኻ እንድሕር ደኣ ጥዒኻ እዩ። ኢቨን ወላ ከማን ንስኻ ከም ወላ እውን ንሕና ከም ኣዴታት ወይ እውን ከም ኣቦታት ጥዑያት ኮይና ንባዕልና እንድሕር ደኣ ጥዑያት ኮይና ኢና፣ ጥዑያት ቤተሰብ፣ ጥዑያት ቆልዑት ወይ እውን ጥዑያት ስድራ ቤት ወይ ጥዑይ ሕብረተሰብ ክንመርሕ ንኽእል። እዚ ብምሉእ እቲ ናትና መፈከርን ኣካይዳን እዩ ማለት እዩ። ስለዚ ንስኺ ዝተቐየርኪ ኣለኺ፣ ካብቲ ኩሉ መድሃኒት እውን ነፃ ወፂኺ ኣለኺ፣ ጥዒቲ ዶ ኮይንኪ ኣለኺ ሕጂ ሞራልኪ ይኹን ወላ በቲ ናይ ጥዕናኺ ማለት እዩ። ኣብ ፋሚሊኺ ኸ ከመይ፣ እንታይ ዓይነት ክስታይ ኣለዎ፣ ኣስተዋፅኦ ኣለዎ ከምኡ ጌርኪ እንታይ ዝበሃል ምዃንኪ ማለት እዩ። ኣብኡ ከለኺ ድማ ንኣሕዋት ሸር ክትገብርዮም ወይ ድማ ከተባብዕዮም ስለ ዘለኹ እዩ። Thank you ዮርዲ። ልክዕ ባዕልና እንዲና ኢንቨስት ክንገብር ዘለና ንነብስና። ቀዳማይ ነገር ኣደ ማለት ኩሉ እያ። ኢቨን ሃገር ከማንሲ በደ እያ ትምሰል ድኾነት ትኹን ነገር ኣደሲ ኣደ እያ። ኣደ ደይብል ወላ ሓደ የለን። ኣደ እንድሕር ደኣ ማዕቢላ፣ ኣደ እንተ ደኣ ኢንቨስት ገይራ ነቲ ምስኣ ዘሎ ውላዳ ድዩ ነቲ ምስኣ ዘሎ ኣብ ገዛኣ ድዩ ሪፍሌክት ትገብሮ እያ። ሕብረተሰብ ማለት ሲ መንግስቲ ካብ ገዛኻ እዩ ዝጅምር። ከምኡ ዝብል ፕሪንሲፕ ኣለና። ኣነ መንግስቲ ንግስነት ክጅምር ተኮይነስ ካብ ገዛ እዩ ክጅምር ደለኒ ድኾነ ይኹን ነገር ክገብር። ግን it's too late፣ ቁሩብ ደንጌ ክኸውን ይኽእል እየ ነዚ ነገር እዚ ክበፅሕ። ኦረዲ ደቅና ዓብዮም እዮም። ንዕዚኣ ብልዕዋ ንዕዚኣ ስተይዋ ኢልካዮም እውን ክሰትዩ ዝኽእሉ ኣይኮኑን። ኣብ ሰዓት እዚ ነብሱ ዝኸኣለ ጎስጓስ ኣለና ኣብኡ። ብድሕሪ ሕጂ እታ ጓል ኣላትና ቁሩብ ንሳ ጓል ስለ ዝኾነት ሰውነታ እውን ሕፍስፍስ ኢላ ስለ ዝፀንሐት ናብኡ ኢንቨስት እንዳገበርክዋ እየ ንረዲ ዘለኹ ንዓ። ኦረዲ ትሰርሕ እያ። ካብተን ናይ ስርሓ ገንዘባ ከመይ ገይራ ኣካዊና ክትገብር ቀዳማይ ፕሮጀክት ካልእ ስለ ሒዛ ዝፀንሐት እምበር ኦረዲ ኣብ ገዛይ ይዓየሉ ኣለኹ እየ፣ ይዓየሉ ኣለኹ። ካብ ገዛይ ወፃኢ ከዓ ኦረዲ እቲ ዓብዪ ወድና ኣቦ ስለ ዝኾነን ኣብ ናቶም ሂወት ክንተክል እንዳኣተና ኢና ዘለና። ካብኡ ወፃኢ ግን ንከባቢየይ ብምሉኡ ዳርጋ ከምዚ ቶፕ ሄደት ኒውስ እየ ዘለኹ። ሰበር ዜና ድያ ትበሃል ብናይ ሕጂ ቋንቋ? ሰበር ዜና እየ ኮይነ ዘለኹ። ብጣዕሚ ኣብ ስራሕ ቦታይ ሚራክል ዝተደነቐ፣ ሕብረተሰበይ ብምሉኡ ዝረኣየኒ፣ ምክንያቱስ ብርጉድሲ ዝተፈለጥኩ እየ ነይረ ክብል ይኽእል እየ። ክትረጉድ ከለኻስ ኩሉ ኢኻ፣ ክሻ ተኸዲንካ፣ ዒሕታ መሊእካ፣ ካብ ሰብካ ንላዕሊ ዘይከፋእካ፣ ኩሉ ነገር ንነብስኻ ዳውን ኣውሪድካ ትነብር ኢኻ ነርካ። ሕጂ ግን ክሪኣኒ ከለዋ ኩለን ንገዛእ ርእሰንሲ ዋው እንታይ እዩ ተረኺቡ? እንታይ እዩ ዝምዕባለ ከም ዝመፅእ እዩ እሞ ከዓ ኣብ ሓፂር ሰዓት ከምዚ ስእልካ ዕብጥ ኢልካ ፀኒሕካስ በሎኽ ኢሉ ዝወፅእ ነገር ኮይኑ ናይ ብሓቂ ሳርፕራይዝ ኮይንዎ ኣሎ ነቲ ሕብረተሰብ ክብል ይኽእል። በዚ ዝረኣየ ከዓ ነዚ ዝሪኡ ዝኣመነ ድማ ርጋፅ እግረይ ዝሰዓባ ከዓ ብዙሓት ኣሕዋት ኣለዋ። ብዙሕ ለውጢ ከዓ ኣምፂአን ማለት እዩ። ንሰን ብዙሕ ዓይነት ዲያግኖስ ዝፀንሐን፣ ብዙሕ ዓይነት ክብደት ዝፀንሐን፣ ፀገማት ዝፀንሐን ኣዴታት፣ ኣሕዋት፣ ኣሓት፣ ኣወዳት፣ ኣዋልድ ብብዝሒ ሲ ዳርጋ ውሒዙ ክብል ይኽእል እዩ ኣነ እቲ ሕብረተሰብና። ምክንያቱ ንሪኦ ኢና ራእይ እዚኣ ሀርባል ላይፍ ካብ ዝበሃል ሲ መዋእል ዘመን ዝገበረ እዩ። ግን ከምዚ ገይሩ ብናትካ ቋንቋ ብናትካ ዝርዳእካ ኣዘራርባ ኢንፎርም እንዳገበረ መዓልታዊ ካብ ንግሆ ጀሚሩ ስጋዕ ምሸት እንታይ ትበልዕ፣ እንታይ ሚዛንካ፣ እንታይ ሰቲኻ፣ እንታይ ንሕና ከምዚ ውላዳት ደቅና ኢና ከምኡ ጌርና ንስዕቦም ነርና እምበር እዞም ዝዓበዩ ከማን ክንስዕቦም ኣይከኣልናን ኣለና። ስለዚ ሲ ብጣዕሚ ዓብይ ዝኾነ መቐይሮ እዩ ተራእዩ። ንነብሰይ ሰሪሐስ ንሕብረተሰበይ እሰርሕ ኣለኹ። ናይ ብሓቂ ከምዛ ንስኹም ሕጂ ኢለኩም እየ፣ ረጋፅ እግርኩም ሲ ኣይተርፍን እየ። ምክንያቱ ክድሕን ዘለዎ ሕብረተሰብ ኣለና። ናይ ብሓቂ ዋይዞም ፃዓዱ ፅቡቅ ተኸዲነን፣ ዋይዞም ፃዓዱ ክፅብቃ ረአየን እንዳበልና ኢና ንሕና ንነብር ነርና። ኣኺሉና። ግን ብጣዕሚ እግዚኣብሄር ይባርኮ ዶክተር ሊኖ፣ ኣብ ልዕሊ ፍልጠት ፍልጠት ይወስኸሉ። ክምርቆ እየ ዝደሊ ንዕኡ። ኣነ ኣብ መበል ክንደይ ስቴፕ ኣለኹ ኣይፈልጥን። ቅድመይ ዝደሓነ ሕብረተሰብ ብዙሕ ኣሎ። ኣነ መፅየ ከማን ንንዓይ ዝፈልጥ ጥራሕ ከማን ሲ ክንደይ ሕብረተሰብ በፂሕና ኣለና ንሕና እውን። እቲ ቸይን ሲ ገና ገና ክንቅፅል ኢና። ብምሉኡ ዘሎ ሰብና ነዚ ነገር እዚ ፈሊጡ ሜድያ ዝሰርሖ ስራሕ ኣብ ቦትኡ ኣሎ። ሜድያ ዘይሰርሖ ስራሕ ከዓኒ ብገንዘብ ሲ ኣይንረኽቦን ኢና ሂወትና። ነዛ ሕጂ ዘለኽዋ ፅባቐ ደ ክብል፣ ነዛ ሕጂ ዘለኽዋ ጥዕና ደ ክብል፣ ነዛ ሕጂ ዘለኽዋ ንነብሰይ ፈሊጠያ ምስ ነብሰይ ዘለኒ ውህደትን ዕላልን ሲ 50 ዓመት ሙሉእ ኣይፈልጦን እየ ኣነ ሓሊፈ። ብሓቂ ንብዓተይ ንውሽጢ እንዳወሓጥኩ እየ ዝዛረብ። ብክንደይ ገንዘብ እየን እንተ ደኣ ኢልና ሲ ፌስታል ጎቲትናዮ ንመፅእ ሲ ክንደይ ኣበሳ ክንደይ ጉድ ኢና ተሰኪምና ንመፅእ። መዓልታዊ ወፂና ፌስታል ከይሓዝና ይንኣቱ ኢና ንገዛ። ኣይንኣቱን ኢና። ከም ሓቂ ግን እንታይ ኢና ሒዝና ንመፅእ ዘለና እንድሕር ዳ ክንብል ኮይንና ከዓ ሕማም ኢና ሒዝና ንመፅእ ዘለና። ብንበልዖ ምግቢ ኮሌስትሮል፣ ብንበልዖ ምግቢ ደም በዝሒ፣ ብንበልዖ ምግቢ ልቢ፣ ብንበልዖ ምግቢ ኣስማ። እዚ ባይ ዝነበረ እዩ ዝዛረብ ዘለኹ ሕጂ። ብዓብዩ ኻ ክብደት፣ ፀቕጢ፣ ምንፅርፃር፣ ዲፕሬሽን፣ ሰውነትካ ምስ ረወደ ኣብ ሓንጎልካ እንታይ ይሰርሕ ክኢላታት ክገልፁልና እዮም ብመዓልቱ። ቀሊል ነገር ኣይኮነን። እታ ኣየር ኮሳ ሓንቲ እያ፣ እታ ኦክሲጅን ነተንፍሳ። ግን ኣብ ውሽጥና እንታይ ሒዙ ፀኒሑ እዩ ነቲ ኦክሲጅን ከቃፅል ዝኽእል? God knows፣ ፈልጦ ነገር የለን። ስለዚ በጃኹም፣ በጃኹም እየ ክብል ዝኽእል ነዚ ዝሰምዓና ዘሎ ኩሉ ዝሰምዕ ዘበለ በዚ ሜድያ እዚ፣ ንሕበር። እቲ ዝመፅእ ምኽሪ ፅን ኢልና ንሰማማዕ። ሓዉ ንሓዉ ክጎድእ ኢሉ ዝትስእ የለን። ኣነ ብወገነይ ሲ ንዝኾነ ይኹን በፂሐዮ ዘለኹ ከመይ ከም ዝኾነ መስትያት እኳ ተዝህሉ ስክሪን ኣርኣይ ኣውፅየ ኣብዚ ብምሉእ መርኣኽዎ ነይረ። ክሓብኦም ይበልኩን ነይረ። ንድበቀሉ ነገር የብለይ። ግን በጃኹም ነብስና ንርአዮ ክብል ዝደሊ። እዚ ብዙሕ ነገር የረቢሐ ኣነ ኣብ ራእይ መምፃኢ ብዙሕ ነገር የረቢሐ። ቀሊል ነገር ኣይኮነን። ብጣዕሚ ከምቲ ዝበልክዮ ንበረኸት ብዙሓት ሰባት እውን ተውፅኢ ኣለኺ፣ ብዙሓት ሰብ ትሕግዚ ኣለኺ። ምክንያቱ ትፈልጥዮ ኢኺ እቲ ስምዒት፣ ነርኩም ኢኺ፣ ትፈልጥዮ ኢኺ እቲ ሃዋህው። ልክዕ ክንዛረብ ከልኮል ኖ ኖ ኖ፣ ገና ብዙሕ ሰብ ገገዝኡ ተዓፅዩ ዘሎ። ኣነ ካብቲ ሶሻል ሜድያ ንላዕሊ ከማን ተዓፅዩ ዘሎ ሰብ እዩ ዘገድሰኒ ዘሎ ትብልያ ብጣዕሚ ትንክፈኒ ነገር ኣላ ንዓይ ማለት እዩ። እስኪ ብቲ ማሕበራዊ ገፃት ዘለናስ ዘለዉ ደሓን ኣለኹም ወይ ንዕኡ ኣብኡ ንዕኡ ክርእዩ ዕድል ዘይረኸቡ ወላ ነቲ ማሕበራዊ ገፃት እስከ ስኽስ ከማን ረኺብክዮ ስለ ዝወፃኺ ንሓጎስ ኣብ ሶሻል ሜድያ ማለት ንዓኣ ከማን ክረኽባ ዘይክእል፣ ክረኽባ ዕድል ዘይረኸበ ሰብ ንዑ እየ ኣነ ክረክብ ዝደሊ። ስጋብ ኣብ ከምዚ እዩ ንዓኺ ኣብ ህይወትኪ ሰሪፁ ዘሎና። ብጣዕሚ ብጣዕሚ ንኢለን ምስ ትረኽብዋ ንኢለን፣ ካብ ኢለን ብዙሕ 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 ሓገዝ ዋኒ ኢለን ማለት እዩ። ናታ ኮንታክትስ ኣብቲ ናትና ፌስቡክ ኣለኩም። እንድሕር ደሊኹም ኢለን ንዋት ኢልኩም ናታ ፌስቡክ ኣለኩም። ናታ ስእልን ናታ ኮንታክትስ እውን ኣብ ናትና ማሕበራዊ ገፃት እውን ሸር ጌርና ኣለና ማለት እዩ። ሸር ክገብር ፈቲነ ግን ኣይከኣልኩን ናታ ስእሊ ማለት እዩ። ስለዚ ሕጂ ዳርጋ ናብ መዕፀዊ ገፅና ኢና። እንታይ ክብል ምደለኹ፣ ክህበካ እየ ሕራይ ዕድል ክብል ምደለኹ፣ ቅድሚ ሓጎስ ምዝራብካ ዶክተር ሊኖ በዚ ባክ ክስታይ ክገብረና ፀኒሑ ነይሩ። ናቱ ዝኾነ ሪኣክሽን ንእሽተይ እንተሂብና ዕድል ምሃብናዮ ነርና። ዶክተር ሊኖ ምናልባት ዝኾነ ሓሳብ ሸር ክገብረና ዝኽእል እንድሕር ኮይኑ ብድሕሪት ኮይኑ ክከታተለና ፀኒሑ ይኸውን። Right. So here I am. And I'm super, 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 super excited. ድሕር ሕጂ ንኸዶ ኪደት ይበልፅ፣ ድሕር ሕጂ ንኸዶ መገዲ ይበልፅ። ምክንያቱ ክሳብ ሕጂ ዝገበርናዮ ነገር ንካልኦት ሰባት እውን ዘብትደሎም ውልቃዊ ተመክሮ ከመይ ገይሮም ናብ ጥበብ ይቕይርዎ፣ ቢሎም ከመይ ገይሮም ንካልእ ሰብ ከገልግሉ ይኽእሉ። ኦኬ፣ ሶ እዚ ንሕና ማልቲ ሌቨል ሰርቪስ ይበሃል። ወይ ከዓ ኣነ ንዮርዳ ይሕግዛ፣ ዮርዳ ንሓጎስ ትሕግሶ፣ ሓጎስ ንኢለን ትሕግዛ፣ ኢለን ከዓ ንካልእ ሰባት ከምኡ እንዳገበረት ትሕግዛ ማለት እዩ። ስለዚ እቲ ፕሪንስፕል ንክርዳእና ብዓብዩ ነዛ ናይ ሎሚ ምሸት ፍልይቲ ትገብራ ካብቲ ናይ ካልእ እዋን እንታይ እያ? እንተ ደኣ ኣነ ንዮርዳ ሓጊዘያ እሞ ሽግራ ክፈትሓላ ክኢለ፣ ንሳ ከዓ እታ ድላታ ተመክሮ እንድሕር ንሓጎስ ኣሪኣቶ፣ ሓጎስ ከዓ ብኣቢሉ እንድሕር ሽግሩ ክፈትሕ ክኢሉ፣ ዮርዳ ደላታ ጥበብ ንካልእ ሰብ ክትሸጣ ትኽእል ኣላ ማለት እዩ። ሶ ኣብ ራእይ ፕሮዳክት ደይኮና ንሸይጥ ንሕና፣ ናይቲ ሰብ ርድኢት፣ ጥበብ፣ ሽግር ናይ ምፍታሕ ዓቕሚ ወይ ከዓ ስኪል ሰትስ ንብሎም ኢና ንሸይጥ። ኦኬ፣ እዚ ጥበብ እዩ ማለት እዩ ነብሱ ድኻለ። ዮርዳ ክትጅምር ከላ ኢላትኩም ኣብ ናይ ዓውደ ጥዕና ትሰርሖ ስራሕ ኣለዋ፣ ደሞዝተኛ ኮይና ትሰርሖ፣ ኣብ ገዛኣ ኮይና ከዓ ነቲ ናታ ናይ ውልቂ ተመክሮ ንካልእ ሰባት ከመይ ገይሮም ክጥቀምሉ ይኽእሉ። ምክንያቱ ጂም ሮን እንታይ ድብል፣ ንካልእ ሰብ እንተ ሓጊዝካ ንነብስኻ ኢኻ ሓጊዝካ፣ ናይ ካልእ ሰብ ሽግር እንተ ፈቲሕካ ሽግርካ ኢኻ ፈቲሕካ። ንኣክል ሰብ ከምኡ ሽግሮም ክትፈትሓሎም እንተ ክኢልካ ንዓኻ ዘድልየካ ነገር ንሕቶ ኣይተርፍን እዩ ማለት እዩ። ኦኬ፣ can I please, please, please ask you ሓሙሽተ ክትፅሕፉለይ እዚ ዝፀንሐ ዘተ ናይ ነብሲ ወከፎም ሓጋዚ እንተ ደኣ ነይሩ ብምግባር እቲ ብርግፅ ባዕሎም ዝተሰጋገሩ ስእልታቶም ሓሊፉ ሪኢኹሞ ኣለኹም። ክንደይ ደኣ ክርሕቃት ከም ሓጋዚ ነይሩ ኮይኑ ፕሊስ ኣብዚኣ ሓሙሽተ ፀሓፉለይ። እዚኣ ከዓ ናብ ሓሙሽተ ሰባት ስደድዋ። ኣብ ራእይ ንገብሮ ዘለና ከምታ ቅድም ኣቢለ ዝበልክዎ ገና ኣይጀመርናን። ኦኬ፣ ኣይጀመርናን። ምስቲ ለንቀነ ሎስ ኣንጀለስ ቀንየ መፅእ ኢለ ዓንተወይ ይነግረኩም ነይረ። ኣብኡ ተማሂርናዮ ዝመፀና ኮሚኒቲ ከመይ ጌርካ ክትሰርሕ ትኽእል፣ ከመይ ሓደ ሽግር ዝነበሮ ሰብ ነታ ንሱ ንዕኡ ጥራሕ ሽግሩ ድመስሎ ዝነበረ ሽግሩ ብምፍታሕ ከመይ ገይሩ ንሱ ንዓኣ ናብ ጥበብ ይቕይራ፣ ከመይ ገይሩ ንናይ ካልኦት ሰባት ሽግር ኣብ ምፍታሕ ይጎይ፣ በታ ንሱ ዝተማሃረላ ሞያ ጥራይ ማለት እዩ፣ በታ ንሱ ዝተጠቐመላ ሜላ ማለት እዩ። እንተ ደኣ ነዚ ክንገብር ክኢልና ናይ ካልኦት ሰባት ሽግር ክንፈትሕ እንተ ደኣ ክኢልና that's it። ስራሕ ማለት እኮ ንሱ እዩ። ስራሕ ማለት ባይ ዴፊኒሽን ደሞዝተኛ ክትከውን ዝገብረካ እንተ ደኣ ኮይኑ ንስኻ ደሞዝ ንክትረክብ ኣብ መጨረሻ ትፈትሖ ሽግር ክህልወካ ኣለዎ። ንኣብነት ናይ ፅሬት እንድሕር ኮይኑ ሓደ ክተፅርዮ ዘለካ ቦታ ተፅርሞ ንስኻ ነታ ሽግር እቲኣ ምስ ፈታሕካያ እቲ ፅሬት ዝደሊ ዝነበረ ወይ ከዓ ክፀሪ ዘለዎ ነገር ዝደሊ ዝነበረ ሰብ፣ ኣገልግሎትካ ዝደሊ ዝነበረ ሰብ ካ ንዓኻ ከም ደሞዝተኛ ገይሩ ይቆፅረልካ። ምስ ግዜ ግን እንታይ መፅዩ? ንሕና እዚ ጥበብ እዚ ናህና ምዃኑ፣ ጉልበትና፣ ግዜና፣ ፍልጠትና ቅድም ናህና ምዃኑ ኣብ መገዲ እንዳረሳዕናዮ መፂና። በቃ እቲ ሲቪ ፅሒፍካ ክንደይ ላዕልን ታሕትን ኢልካ ኢኻ ነቲ ንስኻ ብሉፅ ዝኾነ ጥበብ ዘለካ፣ ብሉፅ ዝኾነ ተመክሮ ዘለካ ናብ ዕዳጋ ክትወስዶ ትፍትን ማለት እዩ። ከምኡ ግን ኣይኮነን ክኸውን ዝግብኦ። እንተ ደኣ ናይ ብሓቂ እንተ ደኣ ብልብና ተዳሊና፣ ናይ ብሓቂ መቐይሮ እንተ ደኣ በፂሕና ኮይና፣ the best thing we can do is እንታይ ደለና ጥበብ ኢልና ንነብስና ንሓታ። እንድሕር ዘይብልና ኮይና ንምሃሮ። You don't try, you train. Okay? ንእግሪ መገድና እንዳፈተና ኣይኮንና ንኸይድ። ትፍትኖ ገለ ዝበሃል ነገር የለን። You train. ሓደ ቦክሰር ወይ ሓደ ጎያያይ ወይ ሓደ ተፃዋታይ ኩዕሶ እግሪ በቃ ንዕዱል እስኪ ደሓን ተኾነሉ ኢሎም ኣይኮኑ ናብ ኩዕሶ ደእትውዎ ወይ ኣብ ናይ ጉስጥ ሪንግ ደእትውዎ ወይ ከዓኒ ኣብ ናይ መጉየይ ሜዳ ድኣቱ። ቅድሚ ከምኡ ምምፅኡ ነዊሕ እዋን ንዕኡ ቅድም ክለማመዶ ኣለዎ። ነዊሕ እዋን። ኦኬ፣ ገጅፍ ተነይሩ ክብደቱ ከዕሩ ኣለዎ። ከም ትፈልጥዎ ኣብ ቦክሲንግ ይኹን ኣብ ጉያ ልክዕ ዝኾነ ሚዛን ክህልወካ ይምረፅ። ንማራቶን እንተ ደኣ ኮይኑ ንማራቶን ድበቅዕ፣ ንስፕሪንት እንተኮይኑ ከዓ ንስፕሪንት ድበቅዕ። ኣብ ቦክሲንግ እንድሕር ኮይኑ ከምኡ በብደለዎ ደረጃታት እንዳተመቃቀለ እዩ ድመፅእ። ኣብ ሳይክሊን እንድሕር ኮይኑ ከምኡ። ኣብ ስፖርታት ደለዎ ሜላታት ልክዕ ኣብ ሂወትና ክንጥቀመሉ ንኽእል ኢና። ሕጂ ከዓ ኣብ ራእይ ንጥቀመሉ ዘለና ሜላ ሓደ ካብቲ ዝዓበየ ነገር እንታይ እዩ? ከመይ ጌርካ ንስኻ ንነብስኻ ተለልያ? ኣብዚ መገዲ እዚ ነብስኻ ከመይ ጌርካ ትፍትሻ? እንተ ደኣ ንነብስኻ ክተለልያ ክኢልካ፣ ደለካ ፀጋታት እንተ ደኣ ሪኢኻ፣ ደለካ ሓይሊ፣ ደለካ ድኻም፣ ምምሕያሽ ደድልዮ ጎንኻ፣ ብርትዐ ደለዎ ጎንኻ እንተ ደኣ ኣላሊኻዮም፣ ነዚኦም ናብ ዕዳጋ ንምውሳድ ቀሊል፣ ኣዝዩ ቀሊል ነገር እዩ። ምክንያቱ ልዕሊ ሓደ ሲሶ ካብ ህዝቢ ዓለም ሓገዝካ ይደሊ። ልዕሊ ሓደ ሲሶ ካብ ህዝቢ ዓለም ናትካ ሓገዝ ይደሊ። Can you believe that? ስለዚ ነታ ዝነበረህና ሽግር እንተ ደኣ ክንፈትሓ ክኢልና፣ ነታ ዝነበረህና ገድሊ እንተ ደኣ ክንፈትሓ ክኢልና፣ ልክዕ ከምቲ ንሕና ካልኦት ከዓ ተሸጊሮም ኣለዉ፣ ንዕኦም እንተ ደኣ ሽግሮም ክንፈትሓሎም ንኽእል ኮይና ክንክፈለሉ ንኽእል መጠን። ምክንያቱ ኣብዚኣ ስራሕ ደይከይድ ሰብ እንድሕር ኣለና ኮይኑ፣ ብምፅውይነት ዝነብር ሰብ እንድሕር ኣለና ኮይኑ፣ there is a problem። ኩሉ ሰብ ኣብ ስደት ድመፅእ ድሓሸ ናብራ ክነብር ስለ ዘለዎ እዩ። ኣብ መጨረሻ ድሓሸ ናብራ ክነብር ስለ ዝደሊ። ኩሉ ሰብ ኣብ ስደት መፂኡ ክልተ ሰለስተ ስራሕ ዝሰርሕ ናቱ ጥራሕ ደይኮነ ናይ ብዙሓት ሰባት እውን ሽግር ክፈትሕ ስለ ዝደሊ እዩ። ምክንያቱ በታ ንረኽባ ገንዘብ ክንደይ ወገንና ኢና ንኣሊ። ሕጂ ጠመተ እቲ ወፍሪ ቀንዲ ገንዘብ ደይኮነ ክኸውን ዝግብኦ። እቲ ቀዳማይ ጠመተ ገዛ ርእስኻ ምዕባይ፣ ሽግር ናይ ምፍታሕ ዓቕምኻ ምዕባይ፣ ድኹም ጎንኻን ብርቱዕ ጎንኻን ምልላይ፣ ነቲ ብርቱዕ ጎንኻ ኣደንፊዕካ ክሰርሓሉ፣ ነቲ ድኹም ጎንኻ ከዓኒ ዝያዳ እናመሓሽካዮ ንክትከይድ፣ ብኡ መንፅር ባላንስ ዝኾነ ህይወት ንክህልወካ እዩ እቲ ዕላማ። ስለዚ ራእይ ነዚኣ ትፅዕር ደላ። And በዚ ኣጋጣሚ ራእይ ቶፕ 1% ኣብ ዓለም ካብ ዘለዋ ናይ ኣብ ዓውደ ጥዕና ጠሚተን ካብ ዝሰርሓ ቶፕ 1%፣ እቲ ናህና ጋንታ ማለት እዩ፣ ቶፕ 1% in the world። ኦኬ፣ ላስ ቬጋስ ቀኒና መፂና፣ and we are recognized ድማ fastest growing። Normally 7 ዓመት 10 ዓመት ዝወስድ መገዲ ኣብ 2 ዓመት ክንበፅሕ ምኽኣልና፣ and first African ኣብ ዓዲ እንግሊዝ ነቲ ደለናዮ ደረጃ ክንበፅሕ ዝኸኣልና፣ the first African woman ኣብ ዓዲ እንግሊዝን ኣብ ኢሮፕን ከምኡ ደረጃ ክንበፅሕ ዝኸኣልና ማለት እዩ። ስለዚ ብኩሉ መለክዒታት ክትሪኦ ከለኻ ናይ ብዙሓት ክኢላታት ጥርናፈ ብሓባር ክትሰርሕ ምኽኣል ኣዝዩ ርሑቕ ቦታ እዩ ዝወስደካ። So I am grateful ነቲ ስጋዕ ሕጂ ዝመፃናዮ ርሕቀት፣ እግዚኣብሔር ይመስገን። ብዙሕ ነገር ተማሂርና። ንድበዛሕክን ደቂ ኣንስትዮ ከዓ ራሄል ብዙሕ ሰረት ሰሪዓትልክን ኣላ። ብጣዕሚ ብዙሕ ሰረት፣ ብጣዕሚ ብዙሕ። እንድሕር ክነስተውዕል ንኽእል ኮይና፣ ምክንያት ከይፈጠርና እንተ ደኣ ፅዒርና፣ ናይ ግድን ናይ ግድን ክንበፅሖ ንኽእል ብጣዕሚ ብዙሕ ሰረት ኣንቢራትልክን ኣላ። ኦኬ፣ ቅድሚ ሕጂ ደይረኣናዮ፣ ሰብ ገይርዎ ዘይፈልጥ፣ ሰብ ኮይንዎ ዘይፈልጥ ገለ ድበሃሎ ነገር ከይከውን፣ ሓፍትኽን ንዓኽን ትመስል፣ ከም ናትክን ገድሊ ዘለዋ፣ ከም ናትክን ስደትን ከልበትበትን ትፈልጥ፣ ከማኽን ኣደ፣ ኣብ ኣልያ ናይ ደቃ ትጎዪ፣ ፉል ታይም ማደር፣ ኣቋራጭ ዘይብሉ፣ እቲ ደላቶ ሕብረተሰብ ድብድሃ ለካ ኮታ ከምታ ንስኽን ዘለኽንኣ ከንሳ ግን ነቲ ደለዋ ራእይ ናብ ግብሪ ክተሰጋግር ምኽኣላ ንነፍሲ ወከፍ ደቂ ኣንስትዮ ዓበ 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 ኣብነት እዩ ንዓና። ሕሰብዎ፣ ቅድሜና ተሰደዱ ጸለምቲ ይበዝሑ፣ ቅድሜና ተሰደዱ ካልኦት ዜጋታት ይበዝሑ። እንድሕር ከምዚ ክንገብር ንኽእል ኮይና እሞ ከዓ በዚ ደለና ፔስ 1% in the world፣ ቀዳመይቲ ጸላም ኣብ ዓዲ እንግሊዝ፣ ቀዳመይቲ ጸላምን ጓል ኣንስተይትን ኣብ ኢሮፕ፣ ብኡ መንፅር ከዓ ተኸድና ዘለና ርሕቀት፣ ብዝሒ ሃገራት ዘለዉ ናህና ተገልገልቲ፣ እዚታት ኣብ ግምት ኣእቲኻ፣ ራእይ ሎሚ ኢኹም ጆይን ክትገብሩ ዘለኩም። እንድሕር ስጋዕ ሕጂ ዘይጌርኩም፣ you need to join today። ካብ ሎማዓንቲ እውን ክትሓልፍ የብላን። ዓቢ ነገር ክትገብሩ እንተ ደኣ ራእይ ዘይጸኒሕኩም ገለ ትመሃሩሉ ነገር ክኸውን ይኽእል እዩ። ቅድሚ ሕጂ እንተ ደኣ ብዝኾነ ምኽንያታት ተቋናጺብኩም ወይ ተሪፍኩም ጸኒሕኩም ከልዕለኩም ዝኽእል ሳፖርት ክገብረኩም ዝኽእል ፕላትፎርም እናሃለኩም። So what are you waiting for? Thank you ሸዊታ። ኣብዚ ኣዝየን ብሉጻት ዝኾና ኣሕዋት ንህልዋ። ጽገሬዳ ሓንቲ ካብተን ኣዝየን ኣዝየን በቃ ኣዝየን ዝነኣዳ ኣዴታት፣ ኣብ ሕብረተሰብና ዓቢ ጽልዋ ዘለወን፣ ዝተፈላለዩ ክሊ ዕድመ ብድግባእ ምኽሪ እንዳሃባ ኣልያ እንዳሃባ፣ ናብ ሰብ ከይደን እውን ሓሳበን ክነግራ ዘይክእላ ዝነበራ ብዙሕ ብጥዕና ዝሽገራ ዝነበራ ሰባት ብመልክዕ ጥርናፈን ኣልያን እንዳገበረት ጽገረዳ ሓንቲ ካብቲ መሓውር ናይ ራእይ ኮይና ነቲ ትሰርሖ ዘላ ስራሕ ድማ like so much respect፣ ብሓቂ ብጣዕሚ ብዙሕ ርሕቀት ከይዳ ኣላ። Same is true with ምልእተ ጸጋ። ሸዊት እንድሕር ኣብ ሸዊትን ቢንያምን ኣብ ስዊዝ እዮም ዘለዉ። ንዓይ ኣዝዩ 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 ካብ ዘገርመኒ መቐይሮ ብዙሕ ግዜ ዝበዝሐ ክፋል ናይ ሕብረተሰብና ከምቲ ናቶም ብድሆ ዘለዎ ተስፋ እውን ዘይርእየሉ ከንሱ ንሳቶም ግን ፈጢሮሞ ዘለዎ መቐይሮ። I think ሸዊት እንተ ደኣ ኮንታክት ጌርኩማ ክትነግረኩም ትኽእል እያ። I don't know ፈቓደኛ፣ well actually advocate ስለ ትገብር ንከምዚ ኣብ ገዛ ክግበር ዝግብኦ መቐይሮ ምስ ኦቲዝም ተኣሳሲሩ ዝመጽእ ነገር። ሸዊት ኣብ ክንዲ ምምራር፣ ኣብ ክንዲ ሽግር፣ ኣብ ክንዲ በቲ ደሎ ብድሆ ኢድካ ምሃብ ናታን ናይ በዓል ቤታን ኣነባብራ ብምቕያር በዓል ቤታ ካብ ናይ ብርኪ መጥባሕቲ ካልኣይቲ ሓንቲ ገይሩ እታ ካልኣይቲ ክኸይድ እንዳሓሰበ ከሎ ድግባእ ናይ ስነ መኣዛ ሓሳብ ምስ ወሰደ ብግብሪ ነቲ ዝሰምዖን ዝተረድኦን ነገር ምስ ቀየረ እቲ ሰርጀሪ ተቋሪጹ። ሸዊትን ቢንያምን እቲ ድግባእ ቁመናን ጥዕናን ሃልይዎም ንሶም ክቕየሩ ምስ ጀመሩ፣ ኣነባብራም ክቕየሩ ምስ ጀመሩ ድማ ኣንበሳ ዝኾነ ወዶም ካብ ናይ ኦቲዝም ኣዝዩ ኣሸጋሪ ኩነጊሩ ብዙሕ ናይ ምልፋን ወይ ከዓ ሶሻል ስኪል ብደለዎ ብጣዕሚ ድገርም መቐይሮ ዝገበሩ ስድራ እዮም። So ገለ ሰባት ሕልፍ ክትብሉ ጥራሕ ትርእይዎም እንተ ደኣ ኮይኖም ሓደራ take time, understand it። ከምኡ ዓይነት ሽግር ዘለክን እንድሕር ኮይኑ እቲ ሽግር ኣብ ክንዲ ኣብቶም ቆልዑ ጥራሕ ዝጠመተ ዝኸውን ንሕና ከ እንታይ ዝርድኣና፣ እንታይ ክንቅይር ንኽእል ኣብ ገዛ ብምባል ክንገብሮ ንኽእል ኣለና ማለት እዩ። So ኣዝዮም ብዙሓት ዝኾኑ ሰባት፣ ኣዝዮም ዕዉታት ዝኾኑ ሰባት ኣብ ማእኸልና ኣለዉ። ነዚ ንጥቀመሉ። ቅድሚ ምውፃእኩም please make sure you share this። ንገለ ሰብ ባዕሉ ሓሳቡ ገሊፁ ሓገዝ ክረክብ ዘይከኣለ ወይ ከዓ ዘይፈተነ ሰብ ክትከውን ስለ ትኽእል እዛ ኣጋጣሚ እዚኣ በጃኹም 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 share it, spread it and spread love in everything። ከም እንኽእል ከም እንበፅሕ እንተ ደኣ ብሓባር ሰሪሕና እንተ ደኣ ፅዒርና እቲ ንህቦ እቲ ንገብሮ ደበለ ኩሉ ንኻልኦት ሰባት ደቀደመ እንተ ደኣ ኮይኑ ኩሉ ግዜ እዚ ancient wisdom እዩ፣ ናይ ቀደም ዝፀንሐ ካብ ጥንቲ ዝፀንሐ ኪደት እዩ። So I encourage you, I encourage you ሰርቭ ንክትገብሩ፣ ብዙሓት ሰባት ክተገልግሉ ብኡ መንፅር ከዓ ርሑቕ ክትከዱ ማለት እዩ። So can I please ኣብዚኣ ሪማርክ ኣላትኒ ሓጋዚት እንተ ነራ ኮይና ሓደ ኖ እዚ ዝሰማዕናዮ ኩሉ ወላ ሓደ ነገር ዝጠቅም ኣይነበረን ትብሉ እንተ ኮንኩም ከዓ 0 ፀሓፍለይ ቅድሚ ምውፃእኩም። And make sure ነቲ ኣልጎሪዝም ምእንቲ ክሕግዞ ሸር ግበርዎ and ነፍሲ ወከፍኩም ላይክ እንተ ጌርኩሞ ነዚ ቪድዮ ወይ ላቭ እንተ ሰዲድኩም whatever reaction እንተ ጌርኩምሉ ንኻልእ ሰብ እውን ንኽርኢ ዝያዳ ክዕድሞ እዩ ማለት እዩ። ስለዚ 42 ሰባት ኢና ጥራይ ዘለና ኣብዚኣ። ብዛዕባ ጥዕና ዘየገድሶ፣ ብዛዕባ ጥዕና ደቁ ዘየገድሶ፣ ብዛዕባ ናይ ገዛ ርእሱ ምስግጋርን ሃስያ ናይ ምግቢ ካብ ሱፐርማርኬት ዝመፅን ዘየገድሶ ሰብ ኣሎ ኢለ ኣይኣምንን እየ። ኢለን ክትዛረቦ ደምሰየ ትምህርቲ ሎሚ ምሸት ሓዚ በቃ like ሓደ ካብቲ ዝዓበየ ነገር ካብ ዶክተርካ ክነግረካ ዝኽእል ጥበብ ንላዕሊ ናይ ውልቂ ሰብ ዝተሰጋገረ ሰብ ጥበብ ስለ ንሰምዕ ዘለና ዝያዳ ክንጥቀም ይግባኣና። So please comment 1 ወይ 0 ሓጋዚ ነይሩን ኣይነበረን ማለት እዩ። እንደገና ከዓ like the video ቅድሚ ምውፃእኩም and make sure ናብ ዋትስኣፕ፣ ኢንስታግራም፣ ኢሞ፣ whatever ጥርኑፍ ግሩፓት ዘለኹሞ እዚኣ ሸር ግበርዋ። ምሳና ስለ ደምሳኹም ብልቢ ነመስግን። እግዚኣብሔር ኣቐድሙ ንበረኸት ኩኑ። ስጋዕ ሕጂ ኣብ ራእይ እንድሕር ድየለኹም ኮንኩም please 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 በዛ ቁፅሪ እዚኣ ፅሒፈልኩም ዘለኹ ኮንታክት ግበሩን። እዚኣ ቁፅሪ ነቶም ስጋዕ ሕጂ ደይጀመርኩም እዚኣ እታ ቁፅሪ ናተይ 0044 መእተዊ 75 75 22 72 32። እዚ ሓሳብኩም ክተሰላስሉ ተደሊኹም፣ ናይ ኣገልግሎት ልቢ እንድሕር ኣሊኩም፣ ስራሕ እንድሕር ደሊኹም፣ ወይ ከዓ ናይ ገዛኹም ጥዕና ክትቅይሩ እንተ ደሊኹም ከምቲ ራእይ፣ ራእይ ንኩሉ ነገር እያ ትጠምር፣ ኩሉ ነገር። እቲ ካብ ብቤላ ቤሎውን ብወረን ትሰምዕዎ ብግብሪ እቲ ገዛ ተሰጋገሩ ሰባት ከምዚ ክሰምዕዎ ከለኹም ዝያዳ ሃናፂ ይኸውን። እቶም ዝዛረቡ ዘለዉ ድዋዓሊ ኣይኮኑን፣ ዘረባ ወልፎም ስለ ዝኾነ እዩ። እቶም ብግብሪ ድኸዱ። ዝኾነ ምኽሪ ክንሰምዕ እንድሕር ኮይና ካብ ድበፅሐ ሰብ፣ ብግብሪ ካብ ተሰጋገረ ሰብ እዩ ክኸውን ድግብኦ። በዚኣ ይላበወኩም፣ ላይክ ጌርኩም ሸር ጌርኩም ነዚኣ ቪድዮ ክትገድፍዋ። ስለ ድሃብኩምና ኣቓልቦ ክቡር ግዜኹምን ኣዝየ የመስግን። ልዋም ለይቲ።